ሰላማት ክቡራት ሰማዕትና፣ ከመይ ቀኒኹም? ከምቲ ኩልና ንነብሮ ዘለና፣ እዛ ዓለምና ኣብ ከቢድ ሻቕሎት ትርከብ ኣላ። ኣብ ኩሉ ኩርናዓት ናይ ዓለም በዚ ኮሮና ቫይረስ ዝጽዋዕ ተለጋጋቢ ሕማም ተለኺፎም ዘለዉ ሒደት ሰባት ኣይኮኑን። ብዙሕ ሰብ ከይቅዘፍ እዚ ዘይበሃል ጻዕሪ ይካየድ ኣሎ። ንምክልኻል እዚ ሕማም እዚ እንታይ ክግበር ኣለዎ? እንታይ ክግበር ይግባእ? እንታይ ክንገብር ከም ዘሎና ኣብ ዝሓላለፈ ክልተ ሰሙናት ሓኻይም የሕዋትና ዶክተር ሃና፣ ዶክተር ተኪኤ፣ ዶክተር ሰናይት፣ ዶክተር ሸዊት ክምህሩና ቀንዮም። ብድሕሪኡ ኣብ ዝሓለፈ ሰሙን ዶክተር ጸጋይ በርሀ፣ ሓኪም ናይ ስነ ኣእምሮ፣ ከኣ ነዚ ወሪዱ ዘሎ ጭንቀትን ጸቕጥን፣ ስትረስ ኤንድ ኣንዛይቲ፣ ብኸመይ ክንውግዶ ይግባእ እንዳመሃረ ጽቡቕ ገይሩ ኣዕጢቑና ኣሎ። ናይ ስምዒት ሓንጎል፣ እቲ ሪኣክቲቭ ብሬን ዝበሎ ዘይኮነስ፣ ናይ መሕሰቢ ሓንጎል፣ ቲንኪንግ ብሬን፣ እንዳተጠቐምና ዝተሓበርናዮ እንዳገበርና፣ ከም ንኣብነት የእዳውካ ጽቡቕ ጌርካ ምሕጻብ፣ ካብ ገዛ ዘይምውጻእ፣ ጽቡቕ ምምጋብ፣ ምድቃስን ወዘተ። እዚአን እንተ ደኣ ጌርና ነዚ ከቢድ ሽግር ወሪዱ ዘሎ ክንሓልፎ ንኽእል ኢና እሞ ኢሉ ሓደራ ኢሉና ነይሩ። እዚ ለበዳ ሕማም ኮሮና ቫይረስ ኣብ ሕብረተሰብና ይውሓድ ይብዛሕ ብዘየገድስ ተራእዩን ይረአን ኣሎ። ኣብዚ ግዜ እዚ ኸኣ ብዙሓት ነብሰ ጾር ኣሕዋትና ኣለዋ እሞ፣ እዚ ለበዳ ሕማም ኮሮና ቫይረስ ምስ ኩነታት ነብሰ ጾር ኣዴታት ብኸመይ ይተሓሓዝ? ነዝን ንኻልእን ሕቶታት ንምምላስ ናይ ሎሚ ጋሻና ዶክተር ኣድያም ሃይለልኡል ጎይትኦም እያ። ዶክተር ኣድያም ክኢላ ሓኪም ናይ ጥንስን ሕርስን መንሽሮን፣ ኦብስቴትሪሽያን ኤንድ ጋይነኮሎጂስት ኮይና፣ መምህር፣ ክሊኒካል ኢንስትራክተር፣ ኣብ ብዓለም ለኻዊ መንገዲ ፍሉጥ ዝኾነ ውሩይ ጆንስ ሆፕኪንስ ዩኒቨርሲቲ ስኩል ኦፍ ሜዲሲን ኣብ ቦልቲሞር ኣብዚ ሰሜን ኣሜሪካ እያ ትሰርሕ። ብጀካ ዶክተር ኣድያም ኣብ ቴሌፎና ከም ፋካልቲ ኣትዮም ዘለዉ ዶክተር ሃና ኣላ። ስለዚ ናብ ዶክተር ኣድያም፣ ብመጀመርያ ዕድመና ኣኽቢርኪ ብምምጻእኺ የቐንየልና። ከምቲ ዝበልክዎ ብዛዕባ እዚ ለበዳ ኮሮና ቫይረስ ነፍሰ ጾር ኣዴታትን ኣዘማሚድኪ ኩነታት ከመይ ከም ዘሎ፣ ኣብ ስራሕኺ ኸ እንታይ ለውጢ ርኢኺ፣ ኣሕጽር ኣቢልኪ ግዳ በጃኺ ኣዕልልና። ቅድሚኡ ግን ቁሩብ ብዛዕባኺ ኣሕጽር ኣቢልኪ እንተ ደኣ ነጊርክና ምስ ኣጋይሽና ነላልየ ማለት እዩ። ዶክተር ኣድያም። ሰላም፣ ብጣዕሚ የመስግነኩም ኩልኻትኩም ምምጻኹም ናብ ኣብዚ ብምእታኹም ምእንታን ሓቢርና ብዛዕባ እዚ ኮሮና ቫይረስ ንኽንዛረብ። ብልዕሊኡ ኸዓ መንግስ ባይሩ፣ ዶክተር መንግስ የመስግነካ ነዚ ዕድል ዝሃብካና። ኸዓ ኣነ ከም ዝበልካዮ ናይ ማህፀን ሓኪም እየ ኣብ ሜሪላንድ፣ ንጆንስ ሆፕኪንስ ዩኒቨርሲቲ ዝሰርሕ ኣብ ኮሎምቢያ ሜሪላንድ። ኣብ ኣዲስ ኣበባ እየ ተወሊደ። ጓል 8 ዓመት ምስ ኮንኩ ናብ ኣሜሪካ መፂና። ስለዚ ቁሩብ ትግርኛይ ክብርትዓኒ ይኽእል እዩ። ብሕክምና ግን ዝከኣል ንክገብር እየ። እና እዚ ቫይረስ እዚ ኣብ በቦትኡ ዝተፈላለየ ኢና ንሪኦ ዘለና። ኣብ ኒውዮርክ፣ ኣብ ካሊፎርኒያ፣ ኣብ ኒውጀርሲ ኣብ ብዙሕ በርቲዑ ኣሎ። ግን ናብቲ ካልኦት ቦታታት ከዓ እንዳመፀ እዩ። ዝበዝሐ ሰብ ብጣዕሚ እንዳተኸናኸነ እዩ ከይሕዞ። እቲ ከተማታት ከዓ በብቦትኡ እንዳተዓፃፀወ እዩ። ሰብ ብዙሕ ኣይንቀሳቐስን እዩ ዘሎ። እሱ ከዓ ብጣዕሚ ተስፋ ንገብር ብዙሕ ከም በዓል ኒውዮርክ፣ ከም በዓል ኒውጀርሲ፣ ከም በዓል ካሊፎርኒያ ስጋዕ ንላዕሊ ከም ከይዝርጋሕ፣ ከይድይብ። ግን እስካብ ሕጂ ክንሪኦ ኢና። እዚ ቫይረስ ሓድሽ ስለ ዝኾነ ብዙሕ ኣይንፈልጥን ኢና። ብዛዕባ ቻይና እንታይ ከም ዝገበሩ፣ ኮርያ ዝተገብረ፣ ኣብ ካልእ ዓድታት፣ ዓዲ ጢልያን ንሪኦ ኣለና። ሕጂ ከዓ እቲ ኣውራ ሕጂ እንታይ እዩ ዘድሊ ዘሎ? ምቅርራብ እዩ። ዝከኣለና ምግባር ኢና፣ ምትሕፃብ፣ ኣብ ሆስፒታል ከዓ ንዘጋጀው ኣለና። እንዳበዝሐ እዩ ዝመፅእ ዘሎ። ስለዚ ንዘጋጀው ኣለና። ሓራይ፣ ፅቡቕ። ቅድሚ ሕጂ በብእዋኑ ከማን ከም ዝሕበረና፣ ዝተፈላለየ ሕዱር ሕማም፣ ፕሪ ፕሪ-ኤግዚስቲንግ ኮንዲሽን ንዘለዎም ብቐሊሉ ከጥቅዕ ወይ ከዓ እቲ ሳዕቤናቱ ቁሩብ ክብድ ኢሉ ገለ ይበሃል። ንሱ ከዓ ምስቲ ባህርያዊ ጠባይ ናይ ሰውነትና ናይ ምክልኻል ምስኡ ዝተተሓሓዘ እዩ። እሱ እንተ ደኣ ደኺሙ ዝኾነ ካብ ደገ ዝመፀስ የጥቅዓካን ማለት እዩ። እሞ ኣብ ግዜ ጥንሲ እቲ ባህርያዊ ምክልኻል ናይ ሰውነትና፣ እቲ ኢሚዩን ሲስተም ናትና ከመይ እዩ? ከመይ ኸ ንዕኡ ንምምካት ከ እንታይ ነዴታት እንታይ ሓበሬታ ትህብወን ኣብ ስራሕኩም? እወ፣ ኣብ ግዜ ጥንሲ እቲ ኢሚዩን ናህና ሲ ይትሕት እዩ። ምክንያቱ ነቲ ቆልዓ ከነጥቅዖ ምእንታን፣ ስለዚ እዚ ከዓ ከምኡ ስለ ዝኾነ እቲ ቫይረስ ካልእ ረኽሲ ከጥቅዐን ይኽእል እዩ ጥኑሳት ኣንስቲ። ስለዚ ደቂ ኣንስትዮ፣ እዚ ቫይረስ እዚ ብዙሕ ስለ ገና ዘይተፀንዐ ዘሎ ሓድሽ ቫይረስ ስለ ዝኾነ ብዙሕ ኣይንፈልጥን ኢና፣ ገና ንዕዘቦ ኢና ዘለና። ግን ክሳብ ሕጂ ነዚ ጥኑሳት ደቂ ኣንስትዮ ሲ ብዙሕ ኣይጥቅዐን እዩ ዘሎ እዩ ዝመስል። ግን ንፈልጥ ኢና ካብ ቅድሚ ሕጂ ካልኦት ቫይረስ፣ ካልኦት ባክቴርያ ኢንፌክሽን ኦር ረኽሲ ዘሎ ሲ ቀልጢፉ ከጥቅዐን እዩ ዝኽእል ንጥኑሳት። ኣብ ደመንም ቀልጢፉ ይድይብ፣ ኣብ ሳምቡኦንም ይኣቱ። ስለዚ ኣንስቲ ብጣዕሚ ክጥንቀቓ ከም ዘለወን ምእንታን ፅቡቅ ክበልዓ፣ እቲ ዘድልየን ቫይታሚን ምውሳድ፣ ኢደን ኣውራሲ እዚ ቫይረስ ከም ዘይሕዘን ሲ ክከናኸና ኣለወን። ቅድሚ ሕጂ ተዛሪቦም እዮም ካልኦት ከመይ ከም ክንጥንቀቕ ከም ዘሎና። ኢድና በብግዜኡ ምትሕፃብ ብውዒ ማይ ን20 ሰከንድ ወይ ከዓ ብኣልኮሆል ዘሎ ሳኒታይዝ ኢድና ምድራዝ፣ ካብ ሕሙማት ሰባት ምልጋስ ምቕራብ፣ ከምቲ ሕጂ ዝበዝሐ ቦታታት ኣብ ገዛኹም ኮፍ በሉ እዮም ዝብሉና ዘለዉ። ስለዚ ንሱታት ምኽባር፣ ኣኽቢርና ኮፍ ምባል። እንድሕር ከዓ ክንስዕል ኮይና ከዓ ስቕ ኢልና ብምፍናው ምስዓል የብልናን፣ ክንጥንቀቕ ኣሎና። ብኡ ኣውራ እቲ ቫይረስ ዝለጋገብ። ገፅና ዘይምትንካፍ፣ ብኣልኮሆል ጌርና ከዓ ኦር ብክሎሮክስ ጌርና ከዓ እቲ ኣብ ስራሕ ኣከባቢና ዘሎ እንድሕር ንሰርሕ ኣለና ወይ ከዓ ኣብ ገዛም ናይቲ ማዕፆታት፣ ነቲ ጣውላ፣ ነቲ ኣብ ክሽነ ዘሎ ምፅርራይ በብግዜኡ የድሊ እዩ። ጥቓ ሰብ ከዓ ዝከኣለና ዘይምፅጋዕ፣ 6 ፊት ወይ 2 ሜትሮ ምርሓቕ ካብ ካልእ ሰብ። ስለዚ ኣውራ ሕጂ ዘድሊ ዘሎ እዚ ንርእስና ምኽንኻን፣ ከኣለና ከዓ ካብቲ እዚ ቫይረስ ከይክሕዘና ፍታን። ኣራይ ፅቡቅ። ኣብ ዝሓለፈ ግዜ ሓንቲ ሓፍትና ደዊላ ነይራ። እንታይ ኢላ ሓቲታትና መስለኪ? ናይ 37 ሰሙናት ጥንሲ ኣሎኒ። ቁሩብ ኣብ ዝሓለፈ ቁሩብ መዓልታት ምሕፃር ምስትንፋስን ምስኡ ከዓ ኣተሓሒዙ ከዓ ጭንቀት ገይሩለይ። እሞ ሕጂ ሲ ከመይ ገይረ ይፈልዮ? ኮሮና ድዩስ ዋላ ናይ ተፈጥሮ ናይ ጥንሲ ምልክታት እዩ? እንታይ ክገብር ኣሎኒ? ናብ ER ድየ ክኸይድ? ናብ ዶክተር ኦፊስ ድየ ክኸይድ? ቁሩብ እንታይ ዓይነት ሓበሬታ ትህቡኒ? ገለ ኢላ ደዊላ ነይራ እሞ፣ ንስኺ ኣብቲ ሞያኺ ስለ ዘለኺ ትሕብርና ዶ? እወ፣ እዚ ብጣዕሚ ከቢድ ግዜ እዩ። ብዙሓት ሰብ ጦር ዝኾና ሲ ነብሰን እዚ ትንፋሰን ክሓፅረን ይኽእል እዩ። ሲፍሲፍም ከብለካ ክእል እዩ በቲ ክስታያት እዚ ኣለርጂ። ስለዚ ሲ እዚ ብጣዕሚ ከቢድ እዩ። ሰባት ከዓ ምንም ከይሓመሙ ወላ ነዚ ቫይረስ ዝሓዞም ሰባትም ኣለዉ። ስለዚ ብጣዕሚ ከቢድ እዩ። እንድሕር ጥርጣሬ ኣሎ፣ ዝበዝሐ ግዜ ረስኒ፣ ሰዓል፣ እንድሕር እቲ ትንፋስካ ሓፂርዋ ንሓኪማ ምድዋል እዩ። ደዊላ እንድሕር ንሓኪማ ተዛሪባ፣ እሳቶም ክነግርዋ ክእሉ እዮም እንታይ ከም ክትገብር ከም ዝግባኣ። ዝበዝሐ ግዜ እንድሕር ነብሰይ እዚ ትንፋሰይ ቁሩብ ሓፂሩኒ እንድሕር ኢላ፣ ዝበዝሐ ግዜ ኣብ 36 ወርሒስ እሱ ናይ ክሳይ ክኸውን ይኽእል እዩ፣ ናይ ጥንሲ እቲ ማህፀን ስለ ዝደፍኦ ነቲ ክሳይ ናይ ጥንሲ ክኸውን ይኽእል እዩ። ክኸውን ይኽእል እዩ። ሕጂ ስለዚ እሱ ጥራይ እንድሕር ኮይኑ በቃ ተመራመሪ ቁሩብ ኣብ ገዛሲ ተዓገሲ ረኣዮ። ካልእ ግን እንድሕር ሰዓል ኣሎኪ፣ እንድሕር ሰውነታ ቁሩብ ቀጥቀጥ ኣቢልዋ ወይ ከዓ ቅርጥማት ዓይነት ዝኾነ እንድሕር ተራእዩ ከም ረስኒ ሽዕኡ ክትድውል ኣለዋ። ዝበዝሐ ግዜ እሱታት እዩ ናይ ኮሮና ቫይረስ ሲምፕተም። እና እንድሕር ከምኡ ኣለዋ እቲ ሓኪም ድሓር እንታይ እዩ ክብልዋ፣ ናብ እቲ በበቱ ከተማታት ዝተፈላለየ እዮም ተዘጋጅዮም ዘለዉ። ኣብ ናህና ሕጂ ኣብቲ ኢመርጀንሲ ሩም ዝኾነ ሰብ ክመፅእ ኣይንደሊን ኢና። ነቲኦም ካልኦት ሕሙማት፣ ነቲኦም ካልኦት ሓኻይም ኦር ነርሳት ኩሉ ኣብኡ ኣብ ሆስፒታል ዝሰርሑ ክሕምሞም ስለ ዘይንደሊ እቲ ሆስፒታል ክመፅእ ዘድልዮ ሰብ ጥራይ እዩ ክመፅእ ንደልዮ። ስለዚ እቲ ዝበዝሐ ግዜ ኣብቲ ኦፊስ ከዓ ናይቲ ሓኪም ኦፊስ ኣብኡ ክትመፅእ ኣይደልይዋን እዮም። ዝበዝሐ ግዜ ሕጂ ናብ ቦታታት ኣለዉ ነዚ ቴስት ዝገብሩ፣ ናብኡ ክሕብርዋ እዮም። ንኣፋ ተሸፊና ክስታይ እዚ ማስክ እንድሕር ኣለዋ ኣብ ገዛ ማስክ፣ ግን ዝበዝሐ ግዜ ማስክ እኳ ብዙሕ ስለ ዘየለ ኬድካ ምግዛእ ብዙሕ ፅቡቅ ዝኾነ ኣይመስለናን እዩ። ምክንያቱም እቲ ነቲ ሰብ ዘድልዮ፣ ነቲ ሓኻይም፣ ነቲ ነርስታት ኣብቲ ሆስፒታል ዝሰርሑ ሲ እንዳወሓደ ስለ ዝኾነ፣ ከም ወላ ኣብ ገዛ ሓደ ነገር መሸፈኒ ጌራ ምኻድ ማለት እዩ ናብቲ ቦታ ዝሕብርዋ። ናብ ሓቂ እንድሕር ሓሚማ ግን ትንፋሳ እንድሕር ናብ ሓቂ ሓፂርዋ፣ ናብ ሓቂ ሓሚማ ንኢመርጀንሲ ሩም ንክትከይድ ክትሕበር እያ። ሽዕኡ ኣብኡ ድሓር እቲ ኦፊስ፣ እቲ ናይ ሓኪማ ኦፊስ ክድውሉ እዮም፣ ክነግርዎም ንኢመርጀንሲ ሩም ከምዚ ዝኣመሰለት ሰብ ትመፅእ ኣላ፣ ጠርጢርና ኣለና፣ እዚ ኮሮና ቫይረስ ከይኸውን ኢሎም ይንገሩ። እሳቶም ከዓ ተቐሪቦም ይፀንሑ ማለት እዩ። ሕራይ፣ የቐንየልና ዶክተር ኣድያም። እሞ ብዝተኻእለ መጠንሲ ብሕልፊ ምስቲ ሓኪምኪ ከይተዘራረብክንሲ ኣብ ሆስፒታል ወይ ከዓ ኣብቲ ዶክተር ኦፊስ ኣይትኺዳ እዩ እቲ ሓበሬታ። እወ፣ እሞ ካብ ከምኡ እንተ ደኣ ኮይኑ፣ ካብ መልከፍቲ ሕማም ኮሮና ቫይረስ ናፃ እንተ ደኣ ኮይና ሓንቲ ነብሰ ጾር ኣብ ወፃኢ ካብ ሆስፒታል ክትሓርሰሉ ትኽእል መንገዲ እንታይ ኣሎ? ስታብ ሕጂ ኣብ ሆስፒታል እንድሕር ሓሪሳ ይበልፅ። ብዙሕ ንከናኸን ኢና ዘለና ምእንታን ነቲኦም ኮሮና ቫይረስ ዘለዎም ክንኣልዮም ኩሉ ሰብ ይጥንቀቕ እዩ ዘሎ። ምእንታን እቲ ሆስፒታል ሲ ፅሩይ ክኸውን፣ ንካልእ ፔሽንት፣ ነቶም ካልኦት ሕሙማት ከነላግበሎም ንፍትና ዘለና። ኣብ ገዛ ንክትሓርስ ናታ መሰል እዩ። እንድሕር ደልያ ክትሓርስ ትኽእል እያ። ግን ኣነ ከም ሓኪም መጠን ሲ ኣብ ሆስፒታል ይሓይሽ እየ ዝብል። ሕራይ፣ ፅቡቅ። ሓንቲ ሕቶ ምስኣ ተተሓሒዛ ከዓ ዝነበረት እንታይ ነይራ? ኣነን ኣብ ገዛ ከለኹ በዓል ቤተይ ከዓ ጌና እቲ ስርሖም ስለ ዘይተዓፀወ ደገ ከይዱ ሰሪሑን ኣቢሉን ይመፅእ ኣሎ። እሞ ክገብሮ ዘሎኒ ጥንቃቄታት ኣነ ድዩ ዋላ ንሱ እንታይ እዩ ኢላ ሓቲታ ነይራ። እሞ ዶክተር ሃና ኣሕፅር ኣቢልኪ ብዛዕባ እዚኣ ዶ ትንክፍ ተብልና? ኣራይ፣ ሰላማት። መጀመርታ ነዚ ግዜኹም ከይቆጠብኩም ክትሰምዑና ዝተዳለኹም፣ እቲ ዝብሎ ናይ ሕቶ እዚ ዶክተር መንግስቲ ሓፈኒ ዘሎ እንታይ ደኣሉ፣ እቲ ብሓፈሽኡ እቲ ሓደ ሰብ እንድሕር ደኣ ዋላ ነብሰ ጡር ዘይኮነት እውን ዓበይቲ ሰባት እንድሕር ኣልዮምና፣ እዞም ሃይ ሪስክ ንብሎም ማለት እዩ። ደቂ ኣንስትዮ፣ ጥኑሳት ኣንስቲ ኣብቲ ናይ ሃይ ሪስክ ኣይኣትዋን እየን፣ ግን ብጠቕላሊኡ ከመይ ኢና እንታይ ሽሙ ነዞም ሰባት እዚኣቶም ክንከናኸነሎም ዝኽእል ማለት እዩ። እሱ ኸ እንታይ እዩ? ሕጂ ንምሳሌ ኣብ ማሳቹሴትስ ነን ኤሰንሻል ዝበሃል ዘየድሊ ናይ እቲ ስርሖምሲ ናይ ግድን ኣገዳሲ ዘይኮነ ማለት ኣብ ሕክምና ዘይኮኑ፣ ኣብ ቤት ብልዒ ድዩ፣ እቲ ዘድሊ ቦታ ዝሰርሑ ቦታታት እንድሕር ኮይኑ፣ ኩላህን ኣነ ገዛ ርእሰይ በብመዓልቲ ከይደ ስራሕ። ስለዚ እቲ ሒዘዮ ዝመፃኹ እንታይ እዩ? ኣብ ነቲ ስድራይሲ ይልክሞም ድዩ? ከይልክሞም ከዓ እንታይ ክገብር ኣለኒ ማለት እዩ? ነዚ እንታይ ደኣሉ እቲ ሕጂ ንብሎ ዘለና ሶሻል ዲስታንሲንግ ማለት ሰብ ከይቀረብካ፣ ኢድካ ሕፃብ ገለ ተተንኪፍካ ወይ ከዓ ወፂኻ ትኣቱ ከለኻ እቲ ማዕፆ ድዩ ገለ ድዩ እንታይ እዮም ዝብሉ ዘለዉ ኣብዚ ሕጂ እንድሕር ደኣ ሃፒ በርዝደይ ብናይ እንግሊሽ ይኹን ክልተ ሳዕ እንድሕር ገርካያ እሞ ንቆልዑት ከምኡ ገይሮም ዝነብሩ ይብሉ። ሕጂ እሞ በቃ ሃፒ በርዝደይ እንዳ ሽሙ እንዳበልና ኣብ 20 ሰከንድ ንሕፀብ ማለት እዩ። ኦኬ? ሕጂ ንሳ ጌርና እንደገና ከዓ ክንዲ እዚ እንታይ ሽሙ ሽጎማኔ ፔፐር ታውል እቲ ካብ ስራሕ መፂና ጌርናዮ ዝነበርና ኣቑሑት ዋላ ክዳውንቲ ድዩ ኣቑሑት ኣብ ደገ ግድፍ ኣቢልና ብሓደ ነእትዎ። እቲ ክዳን ከዓ ብሕልፊ ምስ ብዙሕ ሰብ ዘለዎ ቦታታት ወይ ሆስፒታል እንድሕር ኮይኑ ወይ ከዓ ነርሲንግ ሆም ዝኾነ ቦታ እንድሕር ኮይና እተን ክዳንና ኣውፅእ ኣቢልና ገዛ ከይኣተና ከለና ኣብቲ ኣፍ ደገ ገዲፍና ንኸይድ። ናይ ገዛ ክዳንናን ናይ ስራሕና ክዳንናን ክንፈሊ ኣለና። ዋላ እቲ ጫማ ድዩ ገለ ዋላ እታ ጫማ ኣብቲ ኣፍ ደገ ግድፍ ኣቢልና፣ ምክንያቱ እቲ ቫይረስ ኣብ ድሮፕሌት ክበሃል ከሎ እቲ ሰብ እንድሕር ስዒሉ ዓጥሸው ተይሉ ገለ ተይሉ ኣብ መሬት ዝርከብ ስለዝኾነ እቲ ዝረገፅናዮ ከማን ክንከናኸን ኣለና። ሰላም ከይበልና ሰብ ኢድና በብግዜኡ እንዳተሓፀብና እቲ ንበሃሎ ዘለና እንታይ እዩ ክንከላኸል ኣለና ንብሎ ንዑ ደጋጊምና ክንገብር ኣለና። ከምዚ ባህሊ ብጣዕሚ ከቢድ እዩ ክትገብሮ። ንገዛ እሰይ ቻለንጅ ይገብረኒ ማለት ሲ መፅኤት ዝክሮ ድዮ ተሓፂበ ድዮ ተሓፀብኩ እንደ ክብል ግን ስራሕ ክትኣቱ ከለካ ተሓፂብካ ኮፍ ትብል ትወፅእ ከለካ ካብ ስራሕ ተሓፂብካ ትወፅእ። ግን ኣብ ገዛ ከዓ እቲ ምስ በልካ ንበይንካ ፍልይ ኣቢልካ ኣቑሑትካን ክዳውንትካን ኣብኣ ግብር ኣቢልካ ናይ ገዛ ክዳን ጌርካ ምግባር ኣነ ከምኣ ኣሸጋሪ እዩ። ግን በዚ እዋን እዚ እሳ ጥራይ እያ ዘላትና ክንገብር ንኽእል። ሓራይ ፅቡቅ ዶክተር ሃና። ናብ ዶክተር ኣድያም ክንምለስ። ዶክተር ኣድያም ካብ ሓንቲ ነፍሰ ጾር ብዛዕባ ኮሮና ቫይረስ እንተ ደኣ ተለኺፋ እቲ ዝውለድ ህፃን ብመንገዲ እቲ ዝወስድዎ ፀባ ኣቢሉ ክልከፍ ዶ ይከኣል? ያ ብላክቴሽን ሲ እወ ካብ ፀባ ብፀባ ናይ ኣደ ኣብ ፀባ ናይ ኣደ እወ ይርከብ ድዩ? ኦኬ፣ እወ ይርከብ ድዩ? ንሱ ኣይመስለናን እዩ። ሓንቲ ደቂ ኣንስትዮ ከጥብያን ከለንን ብጣዕሚ ኢና እንዳው ንሱ ሳይን ዝገብሮ። So ኣይመስለናን እዩ። ኣብ እቲ ቫይረስ ኣብ ፀባ ናይ ኣደ ኣይመስለናን እዩ ዝህሉ። እዝም ካልኦት ቫይረስስ ኣብ ፀባ ናይ ኣደ ስለ ዘይርከብ እዚ ዝርከብ ኣይመስለናን እዩ። ኣደ ክተጥቢ ከላስ ብጣዕሚ ፅቡቅ ሳ እዩ፣ ኣለዎ ቤነፊት። ስለዚ እቲ ፅቡቅ እዩ ከምኡ እንድሕር ኣጥብያ። ግን ከመይ እዩ ንሳ ድያ ክተጥብዮ ወላስ ክሳብ ሓሊባ እያ ንክትህብ እዩ ትሕቶ። ሕጂ ኣውራ እንድሕር ኢዳ ተሓፂባ ሓሊባ ሓደ ሰብ ዘይሓመመ ከጥብዮ ነቲ ቆልዓ ይበልፅ። ግን እንድሕር እዚ እንድሕር ዘይተኻኢሉ ወይ ከዓ እቲ ኣደ ኖ ኣነ እየ ዘጥቢ እንድሕር ኢላ ንሳ ከዓ ኣፋ ሸፊና ኢዳ ተሓፂባ ብጣዕሚ ተጠንቂቓ ክተጥብዮ ኣለዋ። እዚ ግን ኣብ ኣሜሪካ ኣብቲ ዝከኣሎ ቦታ ሓሊባ ንክተጥቢ ካልእ ሰብ ከጥብየላ ዝከኣል ቦታ ሲ ስለ ዝኾነ ዝበዝሐ ግዜ ኣብ ኩሉ እኳ ክንብል ኣይንክእልና ንሓኪማን ነቲ ሓኪም ናይቲ ቆልዓን ክተዛረቦ ኣለዋ እንድሕር ከምኡ ሓሳብ ደልያ ይበልፅ። ስለዚ ሲ ሓሊባ ከተጥቢ ካልእ ሰብ ከጥብዮ ነቲ ቆልዓ ሲ ይሓይሽ። ሕራይ፣ እዚ ከዓ ብቲ ዝኣክል መፅናዕትታት ስለ ዘይተገብረ ኣብቲ ፀባ ስጋዕ ሕጂ ኣይተሓላለፍን እዩ ዝብል ርእይቶ እዩ ዘሎ። እወ። ግን ንዑታት ኣብ ንሱ ጥራሕ ዘይኮነ እቲ ክትሓቂፋ ክተጥብቦ ከላ ካብ ስትንፋሳ ካብ ሰዓል ናታ ክትሓላለፍ ስለ ዝኽእል ናብቲ ቆልዓ ሲ ንዑ ንምክልኻል እዩ ዝትብልዮ ዘለኹ ማለት እዩ። እወ፣ እወ። ብጣዕሚ ቀሊል እዩ እዚ ቫይረስ ክትሓላለፍ፣ ብጣዕሚ ቀሊል እዩ። እወ። ስለዚ ብጣዕሚ ክንጥንቀቕ ኣሎና። ሕራይ፣ እዚ ኣብ ሕጂ በዚ ቫይረስ ዝተጠቕዐት ጥንስቲ ምስ ሓረሰት እቲ ቆልዓ ድሕሪ ክንደይ እዩ ናብ ዝምለሳ? እንድሕር ምስ ሓረሰት እዚኣ ከዓ እዚ እንድሕር እዚ ኮቪድ-19 እዚ ኮሮና ቫይረስ ዝሓዛ ሰብ ይሓትት ዘለኻ እወ። ወይ ከዓ እንድሕር ጠርጢርና እወ። ሽዑኡ ምስ ሓረሰት ነቲ ቆልዓ እንድሕር ኣፍቂዳ እቲ ኣደ ክንፈልዮ ኢና። እቲ ቆልዓ ተፈልዩ ኣብ በይኑ ንሱ እቲ ቆልዓ ክምርመር እዩ። ንሳ ከዓ በይና ኣብቲ ሩም ክትህሉ እያ። ኣብቲ ኔጋቲቭ ቨንቲሌሽን ሩም እዩ ንሕና ሕጂ ኣዘጋጂና ኣለና፣ ተቐሪብና ኣለና። ንዕኡ ነተን ደቂ ኣንስትዮ እንድሕር ዝተፈልጣ ዘለወንን እንድሕር ጠርጢርና ኣብኡ ኢና ክነእትወን። ድሓር እቲ ቆልዓ ክምርመር እዩ፣ ክንፈልዮም ኢና። እንድሕር ግን ምፍላይ እንድሕር ዘይተኻእለ ነቲ ቆልዓ ኣብ ካልእ ዓድታት ኣብ ካልእ ቦታታት ዝከኣል እንድሕር ኮይኑ እቲ ሓበሬታ ዝህቡ ዘለዉ ኣብ ክሳይ 6 ፊት 2 ሜትሮ እቲ ቆልዓ ክፍለይ ኣለዎ። እና ከዓ ብመጋረጃ ጌርካ ከዓ ብድሕሪት መጋረጃ ካብቲ ኣደ ክፍለይ ከም ዘለዎ። ሕራይ ኣብ ግዜ ሕርሲ ዋላ እኳ ሕጂ እዚ ሕማም ዝሓድሽ ይኹን ገለ ዳ እምበር ምናልባት ኣብ ቻይና ድዩ ይኹን ዋላ ኣብ ኤውሮጳ ምናልባት መፅናዕትታት ተገይሩ እንተ ደኣ ኮይኑ ኣብ ግዜ ሕርሲ ክሓርሳ ከለዋ ዝተሓላለፍ ቫይረስ ኣሎ ድዩ? እንታይ ማለት እየ? በቲ ልሙድ ኣተሓራርሳ ድዩ ክሕረስ ዘለዎ ዝምረፅ ሕጂ ወይንስ ከዓ መጥባሕቲ ሲ ሴክሽን? ገለ እንታይ ዝበሃል ጋይድላይንስ ወይን ከዓ ልኡኽ? እወ፣ ብዙሕ ከምኡታ የለን። ከምቲ እቲ ቆልዓ ደሓን ድዩ፣ እቲ ኣደ ከመይ እያ፣ እሱ ብኡታት ርኢና ኢና ክንውስኖ። ግን እቲ እንድሕር ክትሓርስ ከላ፣ ሓደ ሕጂ ኣብቲ ናህና ሆስፒታል ሓደ ሰብ ምስኣ ክህሉ ኢና ነፍቅድ። እንድሕር ግን ሓሚማ ኦር እንድሕር ከዓ ወላ ዘይሓመመት ጥንስቲ እንድሕር ኮይና፣ ክትሓርስ ብመጥባሕቲ እንድሕር ኮይኑ ግን ኣብ ናህና ሆስፒታል ማንም ሰብ ምስኣ ክኸውን ኣይነፍቅድና ዘለና። እዚ ከዓ ይቀያየር እዩ ኣብ ዝተፈላለየ ስቴትስ፣ ዝተፈላለየ ሆስፒታል። ሕጂ እንድሕር እቲኣ ኣደ ኮሮና ቫይረስ እንድሕር ኣለዋ፣ ከምቲ ዝበልኩ፣ ብመጥባሕቲ ወይ ከዓ እቲ ከምቲ ዝግብኡ ኖርማል ንክትሓርስ ዝውስኖ እቲ ቅድሚ ሕጂ ብመጥባሕቲ ዲኻ ተሓሪሳ፣ እቲ ቆልዓ ከመይ እዩ፣ ኣብ ሽግር ድዩ ዘሎ፣ ቀልጢፍና ክውለድ እንድሕር ኣድልይዎ ብመጥባሕቲ ክንገብር ኢና። ስለዚ ብኮሮና ቫይረስ ስለ ዘለዋ ጥራይ ኣይኮነን ዝውስን እዚ ነገር። ሕራይ፣ ጽቡቕ። ኣብ ግዜ ሕርሲ ሓሳባት፣ ጭንቀት፣ ድቃስ ምስኣን፣ ምስካፍ፣ እዚ ዝረአ ምልክታት እዩ። በዚ ናይ ኮሮና ቫይረስ ተወሲኽዎ ከዓ ነዚ ኩሉስ ይበዝሕ ማለት እዩ። ሕጂስ እንታይ ዓይነት ምኽሪ ትህብዎን ኣለኹም ንክወልዳ ዝቐረባ ኣዴታት ወይ ከዓ ነብሰ ጾራት? እወ፣ እዚ ብጣዕሚ ከቢድ ግዜ እዩ። ኣውራ ከዓ ንሰብ ጾር ዝኾኑ ደቂ ኣንስትዮ ብጣዕሚ ክኸብደን ይኽእል እዩ እዚ ግዜ። ንርእሰን ይሓስባ ኣለዋ፣ ንደቀን ይሓስባ ኣለዋ፣ እንድሕር ቆልዑ ዘለወን፣ ሕጂ ከዓ ነዚ ሓድሽ ውላድ ወይ ከዓ ጠኒሰንኦ ዘሎ ቆልዓ ከመይ ክኸውን እዩ? ስለዚ ብስ ናይ ስራሕ ሽግር ኣሎ፣ ስራሕ ኣሎኒ ድዩ፣ ከመይ እዩ ኢኮኖሚካሊ ናይ ገንዘብም ክህሉ ይኽእል እዩ። ከቢድ ግዜ እዩ። ሕጂ ክብል ዝደሊ እዚ ቫይረስ ዝበዝሐ ሰብ ብዙሕ ኣይክጉዳእን እዩ። 80 ካብ ሚእቲ ሲ ደሓን እዮም እዩ ዝበሃል። ጥኑሳት ኣንስቲ ከዓ እስካዕ ክንድዚ ክሳይ እዘን ዝጉዳኣ ዘለዋ በዚ ቫይረስ ኣይመስልን እዩ እስካብ ሕጂ ንዕዘቦ ዘለና። እና ከዓ ናብ እቲኦም ቆልዑ ሕጂ እቲኦም ቁሩባት ዝተወልዱ ሲ ብዙሕ ዝተሓላለፈ ኣይመስልን እዩ፣ ግን ኣይንፈልጥን ኢና ብዙሕ ስለ ዘይተፀንዐ ብዛዕባ እዚ። ዝበዝሐ ነገር ግን እዚ ክጥንቀቓ ከም ዘለወን ካብቲ ዝከኣለን ክዓርፋ፣ ክድቅሳ፣ ሓገዝ ካብ ካልእ ሰብም እንድሕር ምስ ሓረሳ ሕጂ ሓገዝ ምሕታት ካብ ሰብኡተን ካብ ቤተሰበን ከድሊ እዩ። እንድሕር ከዓ ጭንቀት እንድሕር በዚሕወን ንሓኪመን ምንጋር፣ ኣብ ሃውስ ኣሎ፣ ካውንስሊንግ ኣሎ። እዚ ሲ ዘሕፍር ወይ ከዓ ኣነ እንታይ ኮይነ እየ፣ ከመይ ገይረ እየ ወሊ ሓሪሰስ፣ ከመይ ገይረ እየ ዝሓዝን ዘለኹ፣ ከመይ ገይረ ጭንቀት ዝበርጭኒ ዘሎ ሲ ዘይምባል። ምክንያቱም ሓደ ብጣዕሚ ዘጨንቕ ግዜ እዩ። ካልኣይ ከዓ ሓርሳ ከለዋ ኣንስቲ ከዓ ሲ ሆርሞን ኢምባላንስ ስለ ዘሎ እቲ ዝረኣይ ነገር እዩ። ንኣደ እዚ ሓደገኛ ሕርሲ፣ እዚ ሃይ ሪስክ ፕሬግናንሲ ዝበሃል፣ በብእዋኑ ብፍላይ እኳ ኣብቲ መወዳእታ ሰሙናት ኣጥቢቕኩም ኢኹም ትከታተልወን እሞ በዚ ዘሎ ኩነታት ሕጂ ፍልይ ዝበለ ነገራት ትገብርዎ እንታይ ኣሎ? ከምዚ ናይ ነርስታት ምስዳድ ገለ ከምኡታት ፕሮግራማት ገለ ኣሎ ዶ? መደባት ኣሎ ድዩስ ዋላስ ጌና ኣብኡታት ኣይበፃሕኩምን ዘለኹም? ሕጂ ብቴሌሜዲሲን ኣብ ገዛኣ ኮፍ ኢላ ከላ ብቴሌፎን ገይሮም ብቪድዮ ገይሮም ጀሚሮም ኣለዋ ብዙሕ ቦታታት። ንነብሲ ጾር ዝኾና ግን ከቢድ እዩ። ገገሊኡ ሓሓንሳእ ትኽእል ኢኻ ከምኡ ክትገብር። እንድሕር ሓሚማ ከዓ ክትመፅእ ካብ ገዛ ክትወፅእ ስለ ዘይትክእል ብዙሕ እንድሕር ዘይብቅዓ ኣብ ሆስፒታል ኣይትከውንን እያ፣ ካብ ገዛ ኮፍ ክትብል። ስለዚ ሽዑኡ ኣብቲ ኦፊስ ኣይትመፅእን እያ ማለት እዩ። ብቴሌፎን ገይሮም ብቪድዮ ገይሮም እቲኦም ሓኻይም ከዛርበዋ ይኽእሉ እዮም። ስለዚ ከምኡ ገይሮም ይከላኸሉ፣ ከምኡ ገይሮም ይሕብርወን እወ፣ ማለት እዩ። ይሕብርወን። እወ፣ ሕጂ ይሕብርወን። እንድሕር እወ። ናይ ሽኮር ናይ ደም ብዝሒ ዘለወን እሱታት እዩ ሃይ ሪስክ ዝገብር ወይ ከዓ እቲ ቆልዓ ፅቡቅ ገይሩ እንድሕር ዘይዓቢ ኣሎ። ስለዚ ብኡ ምክንያት ናብ ሃይ ሪስክ ሓኪም ወይ ከዓ እንዳ ሽኮር፣ እቲ ሽኮር ፅቡቅ ገይሮም ክርእይዎ ኣሎ፣ እቲ ውጤታት ከመይ ገይራ ከም ትበልዕ ዘላ ከምታት ብኡታት ክከላኸሎ። ገገሊኡ ብቴሌፎን በቲ ቪድዮ ክገብርዎ ክእሉ እዮም። ገገሊኡ ግን ነቲ ቆልዓ ሞኒተር ምግባር ንኦልትራሳውንድ እሱታት ንክትመፅእ ኣለዋ። በቃ ተጠንቂቓ እወ። ትኸይድ ማለት እዩ። ሕራይ ፅቡቅ። ኣብዚ ሰሜን ኣሜሪካ ሓንሳብ ሕራይ፣ ሕቶ ኣለኒ ዶክተር ኣድያም። እሺ። እወ፣ እሺ። ሕራይ ዶክተር ሃና እየ። ዶክተር ኣድያም፣ ሰላም። ኣበይ? ሰላም። ክሓተክ ደልየ ዘለኹ እንታይ እዩ? ንምሳሌ ሕጂ ኣብቲ ጥቃ ሕርሲ ክትቀርብ ከላ ሰሙን፣ ክልተ ሰሙን ድዩ ኣብታ መወዳእታ ወርሒ ኮታ እቲ ፍሪኮንት ቪዚት ኣሎ ወይ ካብ ክልተ ሰሙን ናብ ሰሙን ናብ ሰሙን ይኸይድ። ምክንያቱ ሲ ከም ትፈልጥዮ በዚ መዓልቲ ትሓርስ እያ ማለት ሽዑ ይኮነን ወይ ቀዲማ ሰሙን ትሓርስ ወይ ከዓ ዝፀንሕ ነቲ እንታይ ሽሙ እቲ ማህፀን ተኸፊቱ ድዩ ኣይተኸፊቱ ቸክ ምግባር ኣሎ። ሕጂ ሲ እቲ ቪዚት ዝበሃል ሲ ቴሌሜዲሲን ኣሎ ኦፍ ኮርስ፣ ግን መዓሰ ኢኹም ናይ ግድን ክትርእይዋ ዘለኩም? ስለዚ እቲ ዝተፈላለየ እዩ። እንድሕር ደም ብዝሒ ኣለዋ፣ ዳያቢቲስ እሱታት እቲ ናይ ሽኮር ከምታት ቀልጢፍና ኢና ንሪኦን ነቲአን ደቂ ኣንስትዮ። ግና እንድሕር ድሓን ኮይና ኣብቲ መጨረሻ ሲ ደም ብዝሒ ክህልዋ ክእል እዩ ብዙሕ ነገራት። ስለዚ ክትመፅእ ኣለዋ ኣብ ኦፊስ ክርእይዋ እየን። ግን እንድሕር ሓሚማ እንድሕር ኮይኑ ግን እቲ ኣብ መጨረሻ እንድሕር ኮይኑ ናብ ሆስፒታል ከይዳ ክትምርመር እያ፣ ክርእዩ እዮም፣ ሜቢ ክሕግዙ እዮም ክትሓርስ። ግን ሕጂ ናይ ኣብ 36 ኣብ 37 ዝኾነ ግዜ በብሰሙን ንሪኦም ግዜ እዩ ሽዑ ትመፅእ ብግድነት ክትመፅእ ኣለዋ። ግን እንድሕር ሓሚማ እዚ ኮሮና ቫይረስ ንሓሚማ ሲ ንሓንቲ ሰሙን ክልተ ሰሙን ኮፍ ክትብል ኣብ ገዛኣስ ደሓን እዩ። ሜቢ ክሳይ ናይ ደም ብዝሒ መዐቀኒ ሰብ ገዚኡ ንሳ ክትዕቀን ትኽእል እያ። ወይ ከዓ ነርስ እዚ ክሳይ በብሓደ ክሳይ ክንሪኦ ዘሎና ነገር እዩ። ንኩሉ ሰብ ሲ ከምዚ ንገብር ኢና ክብል ሲ ከቢድ እዩ። ግን ሓሳብ እንድሕር ክኢልና ብቴሌፎን ብቪድዮ ኢና ንገብሮ ዘለና። ግን ብዙሓት ኣንስቲ ጥኑሳት ዝኾና ክንሪአን ኣሎና ኣብቲ ሆስፒታል፣ ኣብቲ ኦፊስ። ስለዚ ሲ ከምዚ ክትብልዮ ዝፀናሕኪ ዶክተር ኣድያም፣ ዋላ እኳ ብዙሕ ሽግር ይሃሉ እሞ ሰብ ኣይንቀሳቐስ ይሃሉ ዳ እምበር ከም ሓኻይም ሲ ከም ዶክተር ኦፊስ ወይ ከዓ ከም ክሊኒክ ሲ ክፉታት ኢኹም ዘለኹም። እንተ ደኣ ተደዊልኩም ትምልሱ ቀጥታ ድዩ ዋላ ድሕሪ ቁሩብ ትምልሱ ገለ ኣለኹም ማለት እዩ። ስለዚ ሰተን ነብሰ ጾር ኣዴታት ሲ ትከታተልወን ኣለኹም ማለት እዩ በብእዋኑ። እወ፣ ሕጂ ዝበዝሐ ግዜ እቲኦም ካልኦት ናይ ቆልዑ ሓኻይም ናይ እሳቶም እዮም ዝበዝሐ ግዜ ቴሌሜዲሲን ኣብዚሖም ዝገብሩ ዘለዉ። ናይ ማህፀን ናይ ዘይጠነሳ ከዓ እንድሕር ሕሙማት ኣለውና፣ ገሊኡ ሓሓሳብ ብቴሌፎን ወይ ከዓ ብክስታይም ብቪድዮም ክንዛረበ ንኽእል ኢና። ግን እንድሕር ጥንስቲ ኮይና ግን ክትመጽእ ሲ ኣለዋ። ከም ቀደም በብግዜኡ ከይኮነስ ሓሓሳእም፣ ሓደ ክልተ ግዜ ብቴሌሜዲሲን ክንሪኣ ንኽእል ኢና። እንድሕር ሓሚማ ብግዲ ከምኡ እዩ ክንገብር ኢና። እንድሕር ደይ ሓሚማ ከዓ፣ ዝበዝሐ ግዜ ሲ እንታይ እዩ ክንቅንስ ንፍትን ኣለና። ሰባት ኣብ ኦፊስ መፂኦም፣ ንክስታይ፣ ግን ይርዳእና እዩ። ክንሪኦም ሲ ኣሎና። ተዘጋጂና ኢና ክንሪአን። እወ፣ በቃ ኩሉ ዝኣክል ምቅርራብ ሲ ጌርኩም ትጸንሑ ማለት እዩ። እወ። ኣራይ፣ ጽቡቕ። እሞ፣ ፍቓድ እንተ ደኣ ኮይኑ ዶክተር ኣድያም፣ ሕጂ ናብ ሓፈሻዊ ጥዕና ናይ ደቂ ኣንስትዮ ክንሰጋገር፣ ኣብቲ ጀነራል ዌልቢን ናይ ውመን ክንኣቱ፣ ብዝያዳ ከዓ፣ ኣክቹዋሊ እንታይ ክብል ደልየ፣ ብሓፈሽኡ ኣብ ሙሉእ ዓለም፣ ብኣና ከዓ ብናትና ብናይ ህዝብና እንተ ደኣ ኸድናዮ ከዓ ዝተፈላለየ ሕማማት ብዝያዳ ይረአ ኣሎ። ንኣብነት ከምዚ መንሽሮ ናይ ጡብ፣ መንሽሮ ናይ ክሳድ ማህፀን፣ መንሽሮ ናይ ማህደረ እንቋቑሖ፣ እዚ ናይ ኦቫርያን ካንሰር ማለት እዩ። ከምዚ ዝኣመሰለ ሲ ይረአ ኣሎ። መጽናዕትታት ገና እኳ ብጥብቂ ዝተገብረሉ ኣይመስለንን፣ ግን ይረአ ኣሎ። እሞ ብዛዕባ እዚ ቁሩብ ትንክፍ ተተብለልና ጽቡቕ ነይሩ። እንታይ እንታይ ክገብራ ኣለዋ ደቂ ኣንስትዮ ነቲ መንሽሮ ሲ ኣብ ዝቐልጠፈ ግዜ፣ ረኺበን ዝኣክል፣ ምክንኻን ንክገብራሉ ምእንታን? እወ፣ እወ፣ ተዛረበ። እወ፣ ሕጂ ከምቲ ዝበልካዮ፣ ዝተፈላለየ መንሽሮ ኣሎ። እቲ ኣውራ እኳ እወ። ናይ ጡብ ካንሰር፣ ናይ ጡብ መንሽሮ እሱ እዩ እቲ ዝዓበየ፣ እወ። ዘሎ። ንሱ ከዓ፣ ዝበዝሐ ግዜ እቲ ብርእስና ክንከናኸን ባዕልና ኤግዛም ክንገብር፣ እቲ ማሞግራም፣ እቲ፣ ካብ 40 ዓመት በብዓመት ኢና ንገብሮ ዘለና። ንሱ ዘይምርሳዕ ምኻድ፣ እንድሕር ከዓ ዝጠርጥር ነገር እንድሕር፣ ተራእዩ ከዓ ኣብቲ ዝተባሃልኦ ናብቲ ሓኪም ነቲ ባዮፕሲ ወላ እንተኾነ፣ ክመላለሱ ሲ ምሕማቕ። እወ። እቲ፣ ንኩሉ ወላ ንጭንቀት ዶ ንጥንሲ ዶ ንኩሉ ከዓ ጽቡቕ ምብላዕ፣ ብዙሕ ማይ ምስታይ፣ ክስታይ ሽኮራዊ ምግቢ ዘይምብላዕ፣ እሱ ይሕግዝ እዩ። ንናይ፣ ክስታይ ሕጂ ናይ ጡብ ካንሰር እንድሕር ጽቡቕ ትበልዕ ኮይና፣ ብዙሕ እንድሕር ዘይሮጊዳ እሱም ይሕግዝ እዩ። ስለዚ፣ ምንቅስቃስን ጽቡቕ ምብላዕን ኩሉ እሱታት፣ ናይ ማህፀን ካንሰርም እሱ ሕጂ፣ ጽቡቕ እንድሕር ብዙሕ ሮጊድካ፣ ብዙሕ እንድሕር ዘይትንቀሳቐስ ኮይንካ፣ ንሱም፣ ክጎድኣካ ክእል እዩ ብናይ ዩትሪን ካንሰር። ሕጂ እዚ ናይ ማህፀን ካንሰር ኦር መንሽሮ ናይ ማህፀን ዝበዝሐ ግዜ እወ። ዝሕዘን ኣደታት ድሕሪ ሜኖፖዝ፣ እቲ እንታይ እዩ ሜኖፖዝ ማለት? መንግስቲ? እወ። እወ፣ ቀጽሊ ደሓን። ኣነ እውን፣ ኣነ ኣብኡ እውን ኣብቲ ከሪኣ እየ። ኦኬ። ኣብ ሜኖፖዝ ግዜ እንድሕር ጠጠው ምስ ኣበላ፣ ደም ምፍሳስ ጠጠው ምስ በለ ድሕሪ ዓመት፣ ዝኾነ ደም እንድሕር ፈሲሱ ድሕሪኡ ንሓኪመን ክነግራ ኣለወን። ዓመት ኣይጽንሓ፣ እንታይ እዩ እዚ ኢለን ስቕ ዘይምባል። ሽዓ ከምኡ ምስ ኮነ ንሓኪም በዚ ግዜ ሕጂ ደው ኢልካ ከምዚ ኮይነ ኣለኹ እንታይ ክገብር ምባል ሲ የድሊ እዩ። ዘይምጽናሕ፣ በብግዜኡ ክንገብሮ ዝግብኣና ናብ ሓኪም ምኻድ፣ እቲ ፕሪቨንሽን ማለት ምክልኻል ብጣዕሚ እዩ ዘድሊ ንመንሽሮ። መንሽሮ ሕጂ ቀልጢፍካ እንድሕር ሒዝካያ፣ ቀልጢፋ እንድሕር ተረኺባ፣ ዝበዝሐ ግዜ ክሕከም ሰብ ክኽእል እዩ፣ ክድሕን ይኽእል እዩ። እንድሕር ዶንግየን ግን፣ ኣድቫንስድ፣ ብዙሕ እንድሕር ጸኒሑ ዓብዩ፣ ጉድኣት የምጽእ። እንታይ እዩ? እወ፣ እንድሕር ጉድኣት ተሓላሊፉ የምጽእ። ኣብ ካልእ ቦታ ጉድኣት ከምጽእ እዩ። ንምሕካም ከዓ ክኸብድ እዩ። ስለዚ ኩሉ ነገር እቲ ከምቲ ዝብሉና እቶም ሓኻይም ምግባር ማለት እዩ። ስሜር ከዓ ፓፕ ስሜር እቲ ናይ ሰርቪካል ካንሰር፣ ናይ ካንሰር ናይ እንታይ ዝበሃል ናይ ሰርቪካል ካንሰር። ናይ ክሳድ ማህፀን። እወ፣ ንሱ ከዓ ምርመራ ጓል 21 ዓመት ምስ ኮና ጀሚራ ክትቅፅል ኣለዋ ንዕኡ ምርመራ ንሱ ከይሕዛ። ኣራይ ፅቡቅ። ስለዚ እንታይ እቲ ቀልጢፍካ ምርካብን ደይምርካብን ሲ ናይ ምህላውን ደይምህላውን ጉዳይ እዩ ማለት እዩ። ኣቐዲምካ እንተ ደኣ ረኪብካዮ ክተሕውዮ ከማን ትኽእል ኢኻ ነታ ሕመምቲ ወይ ከዓ ነታ ዝተጠቕዐት። እወ፣ እንተ ደኣ ስጋዕ ዝዝርጋሕ እንተ ደኣ ፀኒሑ ግን ድሓር ሕማቕ ሳዕቤን የምፅእ ማለት እዩ። እወ። ሓራይ ዶክተር ሃና ሕቶ ኣለኪ መስለኒ። እወ ዶክተር ኣድያም፣ ቁሩብ ክተብርህለይ ደልየ ዘለኹ ብሕልፊ ንሰማዕትና እዚኣ ናይ ድሕሪ 21 ዓመት ተኣሽመ ስክሪኒንግ ናይ ፓፕ ስሚር ስጋብ ክንደይ ምዃኑ፣ እንደገና ከዓ ብዛዕባ ናይ ብረስት ካንሰርን ኦቨሪያን ካንሰር ናይ ፋሚሊ ሂስትሪ እንድሕር ኣልዩ ኣብ ስድራ ወይ ሓትነ ወይ ዓባይና ገለመ እንድሕር ኣልዩና ሲ ናይ ግድን በቲ ኣቐዲምና ናይ ስክሪኒንግ ምጅማር ገለመለ ንኣሰት እንድሕር ደኣ ኣብሪህትና ቁሩብ። እወ፣ ሕጂ እዚ ናይ ሰርቪካል ካንሰር ንሱ ክስታይ እዩ። ብዝበዝሐ ግዜ እቲ ናይ ክሳድ ናይ ማህፀን እዩ ዝበልካኒ ምሽ መንግስት ንሳ ገረፈታኒ ንሳ ኣብ 21 ዓመት ጀሚራ በብ3 ዓመት ክትገብሮ እዩ ንሕና ሬኮመንድ ንገብር። ድሕሪኡ ጓል 30 ዓመት ምስ ኮነት ምስ HPV፣ HPV ቫይረስ እዩ፣ ጡብ ኣድጊ ድዩ ዝበሃል፣ ዎርትስ እንታይ እወ ከምኡታት ዓይነት ዘምፅእ እሱ እዩ። እቲ ቫይረስ እዩ ኣውራ ነዚ ዓይነት መንሽሮ ዘምፅእ። ስለዚ ምስኡ ሓቢርና ንምርምር በብ5 ዓመት ሽዑኡ ክግበር ይኽእል እዩ። ሕጂ እንድሕር ሓደ ነገር ዘጠራጥር እንድሕር ርኢና ባዮፕሲ ቁሩብ ውስድ ኣቢልና ባዮፕሲ ናብ ፓቶሎጂ ንሰዶ፣ ከመይ ከም ዝኾነ እንታይ ክንገብር ከም ዝግብኣና ሽዑ ንፈልጥ ማለት እዩ። እንድሕር ብዙሕ እንድሕር ዶንግያ ሕማቅ ፅቡቅ ከይኮነ እንድሕር ተራእዩ ኖርማል ዘይኮነ እንድሕር ብዙሕ ዶንግያ ከየመፀት ናብ መንሽሮ ቅየር ይኽእል እዩ። ስለዚ ብጣዕሚ የድሊ እዩ እዚ በቢግዜኡ ምኻድ። ብልዕሊኡ ከዓ ቫክሲን ኣሎ፣ ናይ HPV ቫክሲን ጓል 11 ጀሚራ ኣወዳት ኣዋልድ ክወስድዎ ዝኽእሉ ሰለስተ ግዜ እዚ ቫክሲን እሱም ይሕግዝ እዩ ካብዚ HPV ቫይረስ ከይሕዞም። ምክንያቱ ንሱ እዩ ኣውራ ነዚ መንሽሮ ናይ ክሳድ ክስታይ ናይ ማህፀን መንሽሮ ክሕዘን ይኽእል። ስለዚ እወ እሱ ሕጂ ሓደ ዓይነት መንሽሮ እዩ። እዚ ናይ ጡብ እና ናይዚ እንቋቑሖ ኦቨሪ እሱ ከዓ ዝተሓሓዘ ብፋሚሊ ክመፅእ ይኽእል እዩ። ገገሊኡ ሰብ ኣሎ ካብ ኣዴታተን ዝተሓላለፈን ካብ ቤተሰብ ዝተሓላለፍ። ሕጂ እንድሕር ኣደ ናይ ሓደ ሰብ ኣደ ብኦቨሪ በቲ እንቋቑሖ ብኡ መንሽሮ እንከዓ ናይ ጡብ ዝመፅእ መንሽሮ ብኡ ጓል 70 80 ኮይና እንድሕር ብኡ እንድሕር ሒዝዋ ተኣደሲ ብዙሕ ዝረኣይ እዩ። ግን ንእሽተይ ከላ ጓል 40 ጓል 30 ጓል 50 እሱታት ዘጠርጥር እዩ። ሕጂ ንሱ እንድሕር ናብ ሓኪም ክትከይድ ከላ ናብ ዝበዝሐ ዝታት ዝዛረቡ OBGYN እንድሕር ክትከይድ ከላ ፋሚሊ ሂስትሪ ኣብ ቤተሰብ እንታይ ዓይነት ሕማም ኣሎ ክትበሃል ከላ ናይ መንሽሮ ክንነግር ኣለዋ። እዚ ሕጂ ናይ ጡብ ካንሰር በዚ ዕድመ እዚ ሓትነይ ነይርዋ ኣደይ ሓፍተይ ኢላሲ ፅቡቅ ክትገልፅ ኣለዋ። ከምኡ እንድሕር ኮይኑ ሽዑኡ ናብ ጀነቲክ ካውንስሊንግ ንልእኽ ንኸዓ ኣሎ ተስት እዚ ምርመራ ንገብሮ እንድሕር እዚ ጂን ማለት ኣብቲ ንሳ እቲ ተሓላልፍ ጂን ካብ ኣዲኣ ካብ ቤተሰባ እንድሕር ሒዛ እንድሕር ኣላ፣ እንድሕር ኣለዋ፣ ቀልጢፋ እቲ ናይ ኦቫሪ ናይ ፎሎፒየን ቱብ ክተውፅኦ የድሊ እዩ ማለት እዩ። ቀልጢፋ ሓሪሳ፣ ቀልጢፋ ቆልዑ ወሊዳ ወዲኣ መጥባሕቲ ክትገብር ኣለዋ ምእንታን ካብ ካንሰር ከይተለወጠ መጀመርያ። ስለዚ ኣብ በቢግዜኡ ናብ ኩለን ኣንስቲ ሲ OBGYN ከድልየን እዩ ዝመስለኒ። ወላ ሽግር ኣለዋ ዘይብላ በቢግዜኡ ሲ ናብኡ ከይዳ እቲ ሕማም ናይ ቤተሰብ ዘሎ ኩሉ ሲ ፈሊጣ ንክትነግር ሲ ፅቡቅ እዩ። በቢግዜኡ ድሓረይ ትምርመር፣ ኣብቲ ዘድሊ ቦታ ከዓ ይሕብርዋ እንታይ ከም ትገብር በብዝተፈላለየ ዕድመ። ናይ ጡብ ሕጂ ምስ ኮነ ከዓ እቲ በቢግዜኡ ክትምርመር፣ ተመርሚራ ከዓ ጓል 40 ዓመት ኮይና ናይ ማሞግራም በብዓመት ኢና ንገብር ኣብ OBGYN፣ በብዓመት ትገብር። ከምቲ ዝበልኮ ከዓ ንርእሳ ትከናኸን። ሓራይ ፅቡቅ ዶክተር ኣድያም፣ ሓንቲ ናይ መወዳእታ ሕቶ ብወገነይ ዘላ ክተብርህያ ከም ሕቶ ከማን መፅያ ዘላ፣ ብድሕሪኡ ማይክሮፎን ክንከፍት ኢና። ብዛዕባ ድሕሪ ምሕራስ ቅዛነት እዩ እዚ ፖስትፓርቱም ዲፕሬሽን። እሞ ብዛዕባ እዚ እታ ሕቶ እንታይ እያ? ብዙሕ ፍልጠት ናብ ሓንሳ ሓንሳ ፍልጠት ዋሕዲ ፍልጠት ስለ ዘሎ ብዛዕባ እዚ እንታይ ኣሎ ትሕብርና? እንታይ ኣሎ ነተን ደቂ ኣንስትዮ ድዩ ዋላ ነቶም ደቂ ተባዕትዮ እንታይ ዓይነት ሓበሬታ እንታይ ዓይነት ምኽሪ ትልግስሎም? እወ እዚ ብጣዕሚ ንሪኦ ነገር እዩ። ብዙሓት ኣንስቲ ምስ ሓረሳ እቲ ሆርሞን ብጣዕሚ ስለ ላዕልን ታሕትን ስለ ዝብል ሽዑ ግዜ ምብካይ ኣሎ፣ ጭንቀት ኣሎ። ኣብ ገገሊኦም ሰባት ክሓብእዎ ይፍትና ክሓብኣዎ፣ ግን ኣይድልን እዩ። እዚ ብጣዕሚ ክኸውን ዝኽእል ብዙሓት ኣንስቲ ከዓ የጋጥመን እዩ። ስለዚ ሓገዝ የድሊ እዩ። ሓግዙኒ ኢልካ ከዓ ክንሓትት የድልየና እዩ። ሓንሳ እዚ ክሕጎሰሉ ዝግባኣኒ ግዜ እዩ፣ ንምንታይ እየ ከም ዝሓዝን ዘለኹ ኢላ ኣደ ንርእሳ ክትወቅስ ትኽእል እያ። እዚ ከዓ ኣይድልን እዩ። ስለዚ ክትርዳእ እዚ ይደሊ እየ። እዚ ብጣዕሚ ኢምፖርታንት እዩ። ምክንያቱም ብዙሕ ከጨንቓ ይኽእል እዩ። ንምንታይ እየ ንፍዕቲ ኣደ ኣይኮንኩን ማለት እዩ ኢላ ሲ ክትጭነቕ ትኽእል እያ። ስለዚ እዚ ግዜ እዚ ንሰብኣያ ካልኦት ዘለዉ ኣብ ሓገዝ እዚ ሓግዙኒ ኢላ ክትሓትት ኣለዋ። ክትዓርፍ፣ ክትድቅስ፣ በብዝከኣላ ክትድቅስ። እዚ ብጣዕሚ ስትረስፉል ግዜ እዩ። ንድቃስ ትስእነሉ፣ ሓሓሳ ከዓ ክተጥቡ ትደሊ። ንመጀመርያ ግዜ ኣደታት ከዓ እዚ ቀሊል ከይኸውንም ይኽእል እዩ። ቆልዓ ፅቡቅ ገይሩ ላች ኢና ንብሎ፣ ኣብቲ ጡብ ክሳይብን ክኸውን ይኽእል እዩ። እቲ ፀባ ኣይመፅን ይኸውን እዩ። ሕጂ እዚ ኩሉ ክንደይ ነገራት ኣሎ ነደ ከጨንቓ ዝኽእል። ሕጂ እቲ ግዜኣ ወሲዳ ዓሪፋ እቲ ክሕግዟ ዝኽእሉ ሰባት ንሓገዝ ሓቲታ ንሓኪማ ምንጋር፣ ጨንቓ ኣሎ ከምዚ ይስምዓኒ ኣሎ ኢላስ ክትነግር ሲ የድሊ እዩ። ሓኪማ ኣብ ካውንስሊንግ ክሰድዋ ይኽእሉ እዮም። ብልዕሊኡ ከዓ ኣፋውስም ኣሎ ንክሕግዛ። ስለዚ ሓሓሳ ናይ ጭንቀት፣ ናይ ሕርሲ፣ ናይ ጥንሲ ዝመፀ ኩሉ ጥራይ ከይኮነስ ዝበዝሐ ግዜ ብኩሉ ሲ ክንሓብኦ ንፍትን ኢና። ኣብ ገገሊኡ ኣብ ሶሳይቲ ክስታይ ክበሃል ይኽእል እዩ፣ ስቲግማታይዝ። እወ፣ እንታይ እዚ ስቕ ኢሉ እዩ፣ እንድሕር ናይ ሓንጎል ድኻም እዩ ኢሎም ከትሕትዎ ስለ ዝኽእሉ ክትሓብኦ ክትፍትን ትኽእል እያ። ግን እዚ ናይ ብሓቂ ሕማም ስለ ዝኾነ ንሪኦ ኢና። ብዙሕ ነገር ከዓ እንድሕር ሓገዝ ረኺባ ባዕላ ኩሉ ክትገብር እንድሕር ፈቲና ከቢድ እዩ፣ ከጥቅዓ ይኽእል እዩ። ስለዚ እሱ እየ ክብል ዝደሊ ብዛዕባ እዚ። ኣራይ፣ ፅቡቅ፣ ፅቡቅ። ስለዚ ድሕሪ ሕርሲ ዝመፅእ ቅዛነት ሲ ዝኣክል መርመራን ዝኣክልን ሓገዝ ተደኣ ተገይሩሉስ ግዜያዊ ደኣ እምበር ንነዊሕ ዝፀንሕ ኣይኮነን። ስለዚ ሓገዝ ምሕታትሲ ኣይትደንጉየ እዩ እቲ መልእኽቲ። ኣራይ ፅቡቅ። እሞ ማይክሮፎን ዶ ክንከፍት? ቀዳመይቲ ሕቶ መን ክብል? ሃይ፣ ይሰምዓ ኣሎ? ኣቤት። እወ፣ ሰምዓካ ኣለኹ። መን? Hey, ሽምካ? ዶክተር ባይሩ፣ እወ። This is ሚልዮን፣ ይሰምዓ ኣሎ። ሃይ፣ ከመይ ቀኒኻ? ኣራይ፣ ሰላም ሚልዮን። ፅቡቅ፣ ፅቡቅ ሰላም። ሚልዮን። ብመጀመርያ ብጣዕሚ ነመስግነካ እዚ ትገብሮ ዘለኻ፣ እና ዶክተር ኣድያም ከዓ ነመስግነኪ። ኣነ እንታይ ክሓትት ደልየ ኣለኹ፣ ብዛዕባ ናይ you know, DMT is this disease modifying therapy and ብዛዕባ MS and pregnancy። ሕጂ I think ዘለዎ ጸገም ናቲ ብዙሕ ዝረብ ዘሎ ሲ፣ እቲ ፈውሲስ ጠጠው ከብልዎ ዶ ብሕልፊ ንኢንፌክሽን ክስታይ ከይብሎም፣ ዋላ እንታይ ዓይነት ብዛዕባ ናይ ሓበሬታ ኣሎ፣ ነዚኦም ጥኑሳት እዚ መድሓኒት ዝወስዱ ዘለዉ ናይ MS፣ multiple sclerosis kind of disease ዘለዎም እንታይ ዓይነት ሓበሬታ ትሕቢ ብዛዕባኡ? ዋላ እንታይ ዓይነት ኣሎ ብዛ ሕጂ ድወፀ፣ ሕጂ ብዙሕ ተፈላለየ ዓይነት ኢንፎርሜሽን ወፅ ኣሎ፣ especially ካብ ናይ MS society፣ ናይ ኒውሮሎጂ ሶሳይቲ እሞ ንህብረተሰብ ዝጠቅም ዓይነት እንድሕር ኣለውስ፣ እንታይ ዓይነት ሓበሬታ ኣለኪ ብዛዕባኡ? So እታ ሕቶ ምእንታን ክትበርህ፣ ስለዚ ሚልዮን እቲ ንMS ዘለዎም ፔሽንት ሲ፣ disease modifying agent ይወስዱ ገለ ስለ ዘለውስ፣ ገለ ኮሮና ቫይረስ እንተ ደኣ ተጠቂዖም እንታይ ክመጾም ይኽእል ድዩ? ዋላ እወ፣ ኢሚዩን ሳፕሬሰር ስለ ዝኾነ ሲ ጠጠው ተበልዎ ዶ ይሓይሽ? Exactly. እወ። ዱሬሽን ክወስዱ ኣለዎም ዶ? ዋላስ ከይቋርፅዎ እንታይ ክገብሩ ማለት እዩ? ኣራይ፣ ፅቡቅ፣ ፅቡቅ ሕቶ። ኣራይ። እዚ ምስቲ ኒውሮሎጂስት፣ ምስቲ ሓኪም ናይ multiple sclerosis ክትዛረብ ይሓይሽ። እዚ ንጥንስቲ ሰበይቲ ድዩ ወይስ ንመን እዩ? ንዝኾነ እዩ። እወ፣ ንዝኾነ እዩ ማለት ንጥንስቲ እዩ። Especially ብሄልቲ እቲ ናትክ ክስታይ እዩ፣ ግን ንዝኾነ ኦቨርኦል ግን መብዛሕትኡ ግዜ ዋላ እንቶም ንጥንስቲ። እወ። ስለዚ ሕጂ ብዛዕባ MS ጥራይ ከይኮነስ እንድሕር ካንሰር ኣለዋ፣ እንድሕር ኣለዎ ሰብ እንታይ ክገብር፣ ኣብ ኪሞ እንድሕር ኣሎ ጠጠው ከብሎ ዶ ይሓይሽ ነዚ ነገር? እዚ ብጣዕሚ ኮምፕሌክስ ዝኾነ በብሓደ ኬስ ባይ ኬስ ክረኣይ ዝግብኦ ነገር እዩ። ስለዚ ምስቲ ሓኪም ምዝራብ እዩ። እንድሕር ሓደ ሲ ሰብ እንድሕር ናብ ሓቂ ብርቱዕ ሕማም ኣለዎ፣ እቲ ፈውሲ ብጣዕሚ ዘድልዮ እንድሕር ኮይኑ፣ ኳረንቲን ገይሩ ኣብ ገዛ ኮፍ ኢሉ ብዘይ ከይወፀ ንግዚኡ እዚ ቫይረስ እስካዕ ዝሓልፍ እንዳወሰደ ኦር ኣብቲ ሆስፒታል እንዳኸደ ክገብር ይኽእል ክኸውን ይኽእል እዩ። ወይን ከዓ ንግዚኡ ጠጠው ነብል ክብልዎም ይኾኑ እዮም። እንድሕር of course ሓሚሙ እዚ ሰብ ብኮቪድ-19፣ ብዚ ኮሮና ቫይረስ፣ ሽዑኡ ኣይ ጠጠው ከብልዎ ይመስለኒ። ምክንያቱም ኢሚዩን ሳፕረስ ጌርካ ነቲ ሰብሲ ንክትቀትሎም ትኽእል ኢኻ። ምክንያቱም እቲ ኢሚዩን ሲስተም እዩ ሕጂ ሪላይ ንገብር እምበር ምንም ፈውሲ የለን። ክሳይ ሳፖርቲቭ ሜዠር እዩ እዚ ምሽ? እወ። ስለዚ ጠጠው እንድሕር እቲ ሰብ ኣለዎ ግን ክህልዎ ክሕዞ ይኸውን እዩ ኢልካ እስካ መዓስ እሞ ጠጠው ክተብሎ ኢኻ። ግን ግዜ እንድሕር ኣሎ ነዚ ትኽእል ትኸውን ኢኻ። ግን ከሕዘኒ ኢሚዩን ሲስተሜ ከልዕል ኢልካ እንድሕር ትኽእል ዝከኣል እንድሕር ኮይኑ ምስ ሓኪም ምዝራብ እዩ እዚ። ምክንያቱም ኩሉ በብናቱ ክስታይ ስለ ዝኾነ ኬስ ባይ ኬስ ምኻድ ኣሎ። ዶክተር መንግስት ዶክተር ሓራይ፣ ከምዚ ዶክተር ኣድያም ዝበለቶ እቲ ሪስክ ቨርስስ ቤነፊት እንዲ ዝበሃል፣ እቲ MS ድማ ኣለዎ፣ በብዓይነት ኣለዎ። ማይልድ ኣሎ፣ ስቪር MS ኣሎ። እንድሕር ደኣ ምትንፋስ ፀገም እንድሕር ዝኣቱ ኮይኑ፣ እቲ ሰብ ፈውሲ ዝወስዱ ዘለዎ ንዑ እንድሕር ኮይኑ፣ ጠጠው ኣብሎ ምባል ፀገም መፅእ ማለት እዩ። ንምሳሌ ሕጂ ኣለዉ እዚ ብሽጋራ ድዩ ብገለመለ ድዩ ናይ ምትንፋስ ፀገም ዘለዎም ኣለዉ። ናይ ግድን ሎው ዶዝ ስቴሮይድ ወይ ድማ ፕሬድኒዞን ዝበሃል፣ እሱ ከዓ ከምኡ እዩ። ስርሑ እንታይ ደኣሉ ነቲ ናህና ዘሎ ኢሚዩኒቲ እንዳ እሹ መከላኸል ነብስና ንታሕቲ ገይሩ፣ እንዳ እሽሙ ይከላኸል ማለት እዩ። ግን ንዑ ንክንገብር ከዓ ናይ ግድን ኣብቲ ሃይ ሪስክ ንኣቱ ኣለና ማለት እዩ። ግን ሲ ኣየና እዩ እቲ ነቲ ሰብ ዝውፅዖ? እቲ መዓልታዊ ክወስዶ ዝግባእ ፈውሲ ድዩ ዋላስ ኮሮና ክሕዞ ማለት እዩ? ስለዚ ሲ እቲ ዘድሊ ናይ ግድን ክግበር ኣለዎ። እቲ ከምዚ ዶክተር ኣድያም ዝበለቶ ከዓ እቲ ምስ ሓኪም እንዳተዘራረብካ ኢኻ ትገብሮ እምበረ፣ ከቢድ እዩ። እንታይ ስሙ ብሓፈሽኡ ዝኾነ ነገር። ክትግምግሞ? እወ፣ እሞ ፍቓድኩም እንተ ደኣ ኮይኑ እዛ ሕቶ ኣክቹዋሊ ንዕኡ ንሚልዮን ክሰደሉ መሊሰ። ሚልዮን እንተ ደኣ ዘይተጋግየ ኣብ ባዮጀን ኣይደክ ኢኻ ዘለኻ። እሞ ባዮጀን ኣይደክ ዘውፅዎ በዚ ናይ ታይሳብሪ እውን ከዓ ናይ ካሊእ መድሃኒታት ኣሎ ዶ? Yeah, actually, ታይሳብሪ። Yeah, እሱ ኣቲ ናይ ቀደም ታይሳብሪ ስቲል ኣሎ፣ ግን ብዛዕባ ናይቲ መድሃኒት ኣነስ ኣብኡስ ብዛዕባኡ ከይዛረብ for the conflict። ግን ኦቨርኦል ግን ብምንታይ ኣሎ፣ ናይ MS ሶሳይቲ፣ ናይ ኒውሮሎጂ ሶሳይቲ ደውፅዎ ኮንፍሊክቲንግ እዩ። ሕጂ ዋላ ዶክተር ኣድያም ዝበለቶ፣ ሽማ ኣይበልኮን ካልኣይቲ። ዶክተር ሃና፣ ዶክተር ሃና። ያ፣ ዶክተር ሃና ዝበለቶ፣ ያ፣ ኬዝ ባይ ኬዝ እዩ። ግን እቲ ናይ ዝተፈላለዩ ናይ ክስታያት ደውፅዎ kind of conflicting ኣርቲክል ወፂኡ ኣሎ እሞ፣ ያ፣ ኦፍ ኮርስ፣ ምቶም ናቶም ዶክተራት ተዛሪቦም ብዛዕባ እንታይ እዩ እቲ ሲቪየር ሪላፕስ ድዩ ዋላ እንታይ ዝተፈላለዩ ዓይነት MS ስለ ዘሎ ብኸምኡ ክርእዮም። ግን መብዛሕትኦም ከዓ ከምዚ ዲዚዝ ሞዲፋይንግ ስለ ዝኾኑ እቶም ኤፌክቲቭ ዝኾኑ ፈውስታት ዘለዉ ን MS ግን ገሊኦም ሲ ቁርብተይ ድለይ ግበርዎ እንድሕር ፍሌር ዘይገበረ ማለት እዩ ተክስታዮም። ገሊኦም ከዓ ካልእ ዓይነት ስዊች ግበሩ ድብልዎ ስለ ዘሎ፣ ብሕልፊ ኣበይ ኣለና? ኣነ ናተይ መን ኮንሰርን ዝነበረ እዞም ጥኑሳት እንድሕር ኮይኖም ኣብ ምንታይ በዞን እንታይ ዓይነት ሕማም ዘለዎ፣ ካልእ ዓይነት ንግዝያዊ ማለት እዩ እቲ ኢንፌክሽን ስጋ ዝሓልፍ እንታይ ዓይነት ኣሰስመንት ክግበር ኣለዎ እምበር፣ እወ፣ ኦፍ ኮርስ፣ ኢንዲቪጁዋሊ ምስቶም ዶክተራት ክዛረቡ ከም ዘለዎ እዩ እምበር፣ ያ፣ I think። ግን ኣንተ ድረኣኽዋስ እታ ኣርቲክል ኮንፍሊክቲንግ እያ ዘላ ስጋ ሕጂ ክሊር ዝኾነ መሰጅ ኣይወፀን ዘሎ። ሕጂ ኣነ፣ ዶክተር ጎይቶሜ ኣድያም ሃይለሉል፣ ሕጂ ኣነ ክብለኩም ዝኽእል፣ ኣነ ከም ናይ ማህፀን ሓኪም፣ ከም ናይ ጥኑሳት ሓኪም ሲ፣ እቲኦም ካልኦት ስፔሻሊስት ምስኦም ኢና ንሰርሕ። እሱ ከዓ ፅቡቅ እዩ፣ ንሰምዕ ኢና። እሶም ከዓ ከምዚ ይመስለና ኢሎም ይነግሩና። ሕጂ ኣነ ነዚ ብዛዕባ MS ናተይ ፔሸንት ሕጂ እቲ ሓኪም ብዙሕ ክፈልጥ እዩ። ጥንስቲ ኮይና ከመይ እንታይ ክትገብር ከም ዝግብኣ ንሱ እዩ ሓበሬታ ክህበና ዝኽእል፣ ክህበኒ ዝኽእል። ስለዚ ሓቢርና ኢና ነዚኣ ፔሸንት እንድሕር ጥንስቲ ኮይና፣ ስለዚ እሱ እዩ ብዛዕባ እንታይ እዩ ኣፋውስ፣ ሓድሽ ነገራት ዘሎ፣ ከመይ ከም ዘላ፣ ከመይ ገይሩ ኣብ ጥንሲ ክጎድኣ ከም ዝኽእል ሓቢርና ኢና ክንገብሮ። ስለዚ እሱ እዩ ከዓ እቲ ፅቡቅ ብዛዕባ ከም ኩሉ ሰብሲ ነናቱ ስፔሻሊስት ስለ ዝኾነ ናቱ ብሓበርታ ኢና ንሰርሕ። ስለዚ ሕጂ እዚ ሕቶ ኣውራ መን እዩ ክምልሶ ዝኽእል? እቲ ኒውሮሎጂስት ማለት እዩ። እወ፣ ፋራ የቐንየልና። ሰማዕ ኣለና። ሰላም ዶክተር መንግስ፣ ከመይ ኣለኻ? ሰላም። ከመይ ኣለኹም? የቐንየልና። እዚ ኩሉ ትገብርዎ ዘለኹም ኣገዳሲ ሓበሬታን እዋናዊ ዝኾነን ናይ ብሓቂ እየ ዘመስግነኩም። ናይ ብሓቂ ካብ ልበ እየ ዘመስግነኩም። ሕጂ ናብቲ ሕቶታት ክኸይድ እየ። እቲ ሕቶታት ሕጂ ነዘን ፈርስት ትራይመስተር ዘለዋ ጥኑሳት እንተ ደኣ እዚ ቫይረስ እዚ ሒዘን ክኢሉ እንታይ ዓይነት ክስታይ እዩ ክግበረና? ኣብ ገዛ ድየን ክፀንሓ ወይስ is there a ታይተር ገለ ዝግበረሉ ኣሎ ድዩ? ከምቲ ናይ ንኣብነት HIV ተሒዙካ፣ you do so many blood tests። ሕጂ ከምኢታት ገለ ኣሎ ድዩ ክግበረለን ዝኽእል? ቀዳመይቲ ሕቶይ ማለት እዩ። ካልኣይቲ ከዓ ናብ ጀስቴሽናል ሃይፐርቴንሽን ይኹን ወይ ከዓ ጀስቴሽናል ዳያቢተስ ዘለወን ከዓ ስጋብ ክንደይ ዝኸውን እንታይ ኢፌክት ኣለዎ ንዓኣተን ከ እንተ ደኣ ሓሚመን? ሳልሰይቲ ኣንተበይ ተዛሪብክያ ነር ክሰምዕ ነይረ ናይ ብሬስት ፊዲንግ እንድሕር እዚ ሕማም እዚ ናይ ብሓቂ ኣሸጋርን ኣጨናቕን ዝኾነ ሕማም ስለ ዝኾነ፣ ምናልባት ነታ ኣደ ብድሕሪት መጋረጃ ኮንካ ከተጥቡ ትኽእል ካልእ ሰብ ከብላ ተባሂሉ ነይሩ። ሕጂ እቲ ቁሩብ እቲ ሕቶ ሕጂ እንድሕር ደኣ ኣክቲቭሊ ሓሚማ ኣለያ ኮይናሲ ስጋብ ክንደይ እቲ ቫይረስ ከ how safe is it to breastfeed ማለት እዩ። Thank you። እዚአን እየን እተን ሕቶታተይ፣ የቐንየለይ። ገንዘብ ዝኣፍተይ። ኦራይት። ኦኬ፣ ሶ ሰለስተ ሕቶ መስለኒ። ናይ መጀመርያ ሕቶ ኣብ ፈርስት ትራይመስተር ማለት ፈርስት ትራይመስተር ስጋዕ 14 ሰሙን ጥንሲ ማለት እዩ። እወ። ሕጂ ኣብኡ ሽዑ ግዜ እንድሕር ሓሚማ፣ ኣውራ ሕጂ ኣብኡ ኣከባቢ ትፈርሕ፣ ክስታይ ከምዚ ብርት ዲፌክት ሕዛ ድዩ? ሕጂ ኣብ ጥንሲ እንድሕር ሕማም እንድሕር ኣሎ፣ ከም ብኢንፌክሽን፣ ብቫይረስ፣ እዚ ኢንፍሉዌንዛ ከምኡታት፣ ኣብ መጀመርያ ቀልጢፋ እንድሕር ሓሚማ ደሓን እዩ። ብርት ዲፌክት ኣይንርኢና። በዚ ኢንፍሉዌንዛ፣ በዚ እና ከዓ በዚ ኮሮና ቫይረስም ከዓ ኣይመስለና እዩ ንርኢ። እዚ ከዓ ሓድሽ እዩ፣ ግን ከምቲ ኩሉ፣ ካብቲ ኩሉ ካልእ ቫይረስ ዝተፈለየ ኣይመስለናን እዩ። ስለዚ ኣብ ፈርስት ትራይማስተር እንዳም እንድሕር ሒዝዋ ይሓይሽ። ምክንያቱም 36 ሰሙን ግዜ መጨረሻ ክኸውን ከሎ ከጥቅዓ ይኽእል እዩ። ዝበዝሐ ግዜ ከም ኢንፍሉዌንዛ ከቢድ እዩ፣ ክኸብዳ ክእል እዩ ኣብ 30ን ገለን ግዜ። So፣ እዚ ከዓ ምርመራ ኣመርሚርካ፣ ታይተር፣ እንታይ እዩ፣ ብዙሕ ድዩ ንእሽተይ ትብሎ ነገር የለን። ስለዚ ኣብ ገዛ ኮፍ ኢላ እንድሕር ዘይበርቲዕዋ፣ ኣብ ገዛ ኮፍ ኢላ ተዕርፍ፣ ማይ ብዙሕ ትሰቲ፣ ንኻልኦት ከይተላግብ ከዓ ተልግስ፣ ከምኡ እዩ በቃ ክትገብር ትኽእል። እንድሕር በርቲዕዋ ንሓኪማ ደዊላ ኤመርጀንሲ ሩም ወይም ይሰድዋ፣ ከምኡታት እዩ ዘሎ። ስለዚ ናይ ፈርስት ትራይመስተር ይሓይሽን ካብ ዶንግያ ኣብ ተርድ ትራይመስተር ካብ ዝሕዛ። So number one። ካልኣይ ከዓ ዝበልክዮ ጀስቴሽናል ሃይፐርቴንሽንን ጀስቴሽናል ዳያቢቲስን ከመይ ገይሩ ኣፌክት ዝገብር እዚ ኮሮና ቫይረስ። እዚ ጀስቴሽናል ሃይፐርቴንሽን ማለት ነቶም ካልኦት ዝሰምዑ ዘለዉ፣ ጀስቴሽናል ማለት ናይ ጥንሲ፣ ምስ ጥንሲ ዝተሓሓዝ ማለት እዩ። ጀስቴሽናል ሃይፐርቴንሽን ከዓ ደም ብዝሒ ማለት እዩ። ሕጂ ብዙሓት ኣንስቲ ጠኒሰን ከለዋ፣ ጥንሳት ከለዋ ደም ብዝሒ ክሕዘን ይኽእል እዩ። ዝበዝሐ ግዜ ከዓ ኣብ ሳልሳይ ትራይመስተር ኣብ 20ን ገለን ሰሙን ምስ ኮና ስጋዕ ዝሓርሳ፣ ምስ ሓረሳም ሓድሽ ደም ብዝሒ ክሕዘን ይኽእል እዩ። ድሕሪኡ ግን ምስ ዝኸይድ እዩ እቲ ደም ብዝሒ። ዝበዝሐ ግዜ ምስ ጥንሲ ዝተተሓሓዘ ጥራይ እዩ። እሱ ብዙሕ ንዘሽግር ኣይመስለንን እዩ በዚ ኮሮና ቫይረስ። ኣውራ ነዚ ዳያቢቲስ እዩ። ዳያቢቲስ ማለት ናይ ሽኮር፣ ብዙሕ ገለ 10% ኣንስቲ፣ ጥኑሳት ኣንስቲ ክሕዘን ይኽእል እዩ ሽኮር ሕማም። ሽኮር ሕማም ከዓ እንድሕር በርቲዑ ሽኮር ሕማም ንኢንፌክሽን፣ ዶክተር ሃናም ክትዛረበሉ ነዚ ትኽእል እያ። ንኢንፌክሽን ክድሕኑሲ ክኸብዶም ይኽእል እዩ። ስለዚ እንድሕር ሕጂ ወላ ጥንስቲ ኮይና ወላ ናይ ማህፀን ሓኪም ዘይጥንስቲ ፔሸንት ኣነ እንድሕር ወላ መጥባሕቲ እንድሕር ገይረ፣ ሽኮር እንድሕር ሕማም ኣለዋ፣ ብጣዕሚ ነቲ ሽኮር ንከናኸኖ ኢና፣ ምክንያቱም ቀልጢፋ ክትሓዊ ምእንታን። ስለዚ ደዊልኪ ብዛዕባ ዳያቢቲስ ምዝራብኪ ብዛዕባ ሽኮር ፅቡቅ እዩ፣ ምክንያቱም ዕድል ይህበኒ እዩ። እዚ ጥኑሳት ጠኒሳን ወላ ይኾና ወይ ዘይጥኑሳት ሰብኡት ኣንስቲ ክኸናኸና ከም ዘለወን ሽኮረን ብጣዕሚ ሕጂ በዚ ግዜ የድሊ እዩ። ምክንያቱም ሽኮር ዘይተከናኸነ እንድሕር ኮይኑ ሰብ ብኢንፌክሽንም ከጥቅዖ ቀልጢፉም ክድሕንን ይኽእል እዩ። ስለዚ ብኡ ክኸናኸኑ ይግብኦም እዩ። እቲ ሳልሳይ ሕቶ ከዓ ናይ ብፀባ፣ ናይ ኣደ ፀባ ኮሮና ቫይረስ እንድሕር ሒዝዋ ከመይ ገይራ እያ ክተጥውብ ትኽእል? ስለዚ እንድሕር ብዙሕ ዝሓሚማ፣ ኣብ ኢንተንሲቭ ኬር እንድሕር ኣላ ከምኡታት እሱ ከቢድ እዩ። ግን እንድሕር ኣብ ሆስፒታል ኣላ ሓሚማ እያ፣ ግን ስጋዕ ክንድዚ ኣይሓመመትን እዩ። ስለዚ እቲ ወላ ብርቱዕ ሕማም እንድሕር ኣለዋ ግን ኮፍ ኢላ ፓምፕ ክትገብር እንድሕር ክኢላ፣ ክትሓልብ እንድሕር ክኢላ ካልእ ሰብ ክህበላ ክእል እዩ። ኣብ ካልእ ዓድታት ከዓ ብዙሕ ባዕለን ኣንስቲ ነቲ ቆልዐን ባዕለን ክከናኸና እንድሕር ኣለወን ከዓ ተሸፋፊነን ክገብርኦ ይኽእላ እየን ማለት እዩ። ግን ብጣዕሚ እንድሕር ሓሚማ፣ እሱ ከዓ ከምቲ ዝበልናዮ ዝበዝሓ ኣንስቲ ደሓን እየን። 80% ምንም ሽግር ብዙሕ ኣይህልወንን እዩ። 20% ኣገን ዶክተር ሃና ክትሕግዘና ትኽእል እያ በዚ። ግን ንሕና ንሪኦ ዘለና 20% ይሓማ እየን። 10% ኣብ ገገሊኡ ቦታ ኣብ ሆስፒታል ክኣትዋ የድልየን እዩ። ካብኦም ከዓ ዝተወሰኑ ውሑዳት ከዓ ኣብ ኢንተንሲቭ ኬር ክኣትዉ የድልዮም እዩ ማለት እዩ። ጽቡቕ ሓበሬታ፣ የቐንየለይ። ብዙሕ የመስግነኩም። Thank you። ገንዘብ ክዝዓተይ ካሊእ ሕቶ? ዶክተር ሃና፣ እዚ ክስስኸሉ ዝደሊ እንድሕር ኣሎ፣ ፕሊዝ። No፣ ብዛዕባ ዳያቢቲስ። ጽቡቅ ገርኪ ገሊጽክዮ ኢኺ ኦር ብዛዕባ ናይ ኣንኮንትሮል ዳያቢቲስ ገለ፣ ስለዚ ዋላ ሓንቲ የብለይን። ሰምዓኒ ኣለኻ? እወ፣ እወ፣ ሰምዕ ኣለኹ። ሕራይ፣ ኣነ ሓንቲ ርእይቶን ሓንቲ ሕቶን ኣላህኒ። እታ ሓንቲ ምስታ ናይ መጀመርያ ዘበገስካያ ሕቶ ናይ ነፍሰ ጾር ጭንቀትን ሕጽበት ትንፋስን እትብል፣ ብፍላይ 7 8 ወርሒ ዝገበረት ነፍሰ ጾር ከም ኣዴታት መጠን ኣብቲ እዋን እቲ ብፍላይ ኣብ ትድቅሰሉ እዋን፣ ሌይ ዳውን ፍላት ኣብ ትገብረሉ እዋን ሕጽረት ትንፋስ ይረአ እዩ። ካልእ ከዓኒ ጭንቀት እንድሕር ኣሎ፣ እቲ ኣንዛይቲ እውን እቲ ሕጽረት ትንፋስ የምጽእ እሞ ናብ ዘይተደልየ፣ ኣብ ልዕሊ እቲ ዶክተር ኣድያም ዝሃበቶ ፕሮፌሽናላዊ ዝኾነ መልሲ፣ በቲ ሓደ ወገን ከዓ ንጭንቀት መታን ክሕግዘን ከይጭነቓ ምእንታን ምስኡ ዝመጽእ ምስ ኣንዛይትን ነፍሰ ጾር ኮንካ ጥንሲ እውን ምድፋእ ናይቲ ዳያፍራም ናብቲ ሳምቡእ እውን ስለ ዘሎ፣ ብፍላይ ለይቲ ክንድቅስ ከለና ክልተ ሰለስተ መተርኣስ እንተጌርናስ ሓጋዚ ኮይኑ ይስምዓኒ። ምስኣ ዝብላ ደሊ ኣንዛይቲ እንድሕር ኣሎ፣ ጭንቀት እንተሎ ንነፍሰ ጾር እውን ናይ ቀልጢፉ ናይ ምውላድ ፕሪተርም ህፃን እውን ክመጽእ ስለ ዝኽእል፣ ኣብኡ ምስኡ ዝመጽእ ካልእ ጸገማት ምምልላስ ናብቲ ሆስፒታል ኣብዚ ዘለናዮ እዋን፣ እቶም ሰራሕተኛታት ናይቲ ሆስፒታል ኣብዚ እዋን እዚ ከዓኒ ምስ ሕጽረታት ናይ ምስ ብዝሒ ሕሙማትን ዋሕዲ ሰራሕተኛታትን ካብ ሓደ ቦታ ንላዕሊ እውን ካቨር ክገብሩ ስለ ዝኽእሉ፣ ኣብ ዓበይቲ ጸኒሖም ናብ ህፃውንቲ ዝመጽሉ ኩነታት እውን ከጋጥም ስለ ዝኽእል፣ ቁሩብ ክንጥንቀቕ፣ ማለት እቲ ጭንቀት ሲ ክንቆጻጸረሉ ንኽእል መንገድታት ፈጢርናስ ህፃውንትና ብመዓልቶም ንኽውለዱ ክንገብሮ ዝግባአና ብዝተኻእለ መጠን ማለት እዩ፣ ፈቲኻ ተምጽኦ ስለ ዘይኮነ፣ እዚኣ ክብል እደሊ። ኣብተን ዓንተወይ ዝበሃላ ነበራ ምጥንቃቕ ግን ሓደ ሓደ ግዜ ዘይነስተውዕለለን ኮይነን ተሰምዓኒ፣ ብውስጣ መዓልታዊ መጽእ ብኢድና መታን ከይንሕዞ እንተሒዝናዮ ክንሕጸብ ኣጽሪና፣ ኣስቤዛታት ሒዝናዮ ንመጽእ፣ ቬጀቴብል ይኹን ባኮታት ይኹን፣ ምስቲ ክትህቡና ዝጸነኹም ኣስተምህሮን ከምቲ ክበሃል ዘሎ ብማስ ሚድያን ኣብ ባኮ ክንደይ ይጸንሕ፣ ኣብ እነምጽኦ ኣስቤዛታት ኣብቲ ፕላስቲካት ክንደይ ይጸንሕ፣ መን ሒዝዎ ነይሩ ነቲ እነምጽኦ ኣስቤዛ እውን ክባዛሕ ስለ ዝኽእል፣ ጋራዥ እንተለና ክልተ ሰለስተ መዓልቲ ደገ ክነጽንሖ፣ እንተዘይኮነ ከዓ ብግቡእ ሓጺብና ኣብ ቦትኡ ክነእትዎ ሓጋዚ ኮይኑ ስማዓኒ እሞ ሼር ክገብሮ ስለ ዝደለኹ እየ። እቲ ሓንቲ ሕቶይ ግን፣ ሓንቲ ሓፍቲ ኣላትኒ፣ ኬጅዋል ዝኾነ ናይ ማህፀን ፋይብሮይድ ሰርጀሪ ኣለዋ። ኣብዚ እዋን እዚ ኣድቫይሳብል ዶ ምስዚ ዘሎ ጸገማት ኢንፌክሽን፣ ዋላ እኳ ጸገም ዘምጻላ እንተሎ እቲ ምህላው ናይቲ ፋይብሮይድ ኣብ ቃንዛን ኣብ ሕቖን፣ እዋኑ ዶ ይመስለኪ ዶክተር ኣድያም፣ ወይሲ ምጽንሑ ዶ ይሓይሽ? እንታይ ትመኽሪ? የቐንየለይ። ኦኬ፣ ሕጂ ናይ 7 ወርሒ ዶ ክዝበልክኒ? ይቕርታ፣ ብጣዕሚ፣ ኦኬ። ዝኾነ ሕጂ ኤሌክቲቭ ማለት ተገዳሲ መጥባሕቲ ዘድልዮ ነገራት ኣብቲ ናህና ሆስፒታል ኩሉ ተኸልኪሉ እዩ። ጠጠው ኣቢልና ኢና። ነዚ ኸዓ ሓደ ንጥዑያት ኣንስቲ ኣምፂና ኣብ ከላገበለን ኣይንደሊን ኢና። ሕጂ ንቀራረብ ኢና ዘለና፣ እንዳበዝሐ እዩ ዝመጽእ ዘሎ። ስለዚ እዚ ብኣፋውስ ክትጸንሕ ትኽእል እያ። ኣሎ ፕሮጀስትሮን ወይ ከዓ በርት ኮንትሮል፣ ብዝተፈላለየ ነገራት ክትፍትን ትኽእል እያ። ንግዚኡ ምስ ሓኪማ ክትዛረብ ትኽእል እያ። ንክቆጻጸረላ ናይ ዝኽእል ነገር፣ ቁሩብም እቲ ምግጃፉ ከትሕቶ ዝኽእል ነገራት ኣሎ። ብፋውስ ኢንጀክሽን ኣሎ። ስለዚ ምስ ሓኪማ ክትዛረብ ወላ ብቴሌፎን ደዊላ ክመፅእ ኣይደለኹን፣ ግን ከምዚ ሓስብ ኣለኹ፣ እንታይ መስለኩም ክትብል። ግን እንድሕር ብጣዕሚ ደም ይፈሳ ኣሎ፣ ስጋዕ ደም ስጋዕ ከም ዘድልያ ትራንስፊዥን ናይ ካልእ ሰብ ደም ከምታት ኢመርጀንሲ ማለት እዩ። ምስ ሓኪማ ተዛሪባ ክገብሩላ ይኽእሉ እዮም። ግን ንቃንዛ እንድሕር ኮይኑ ናይ ደም ብዙሕ ኣይፈሳን እዩ፣ ደሓን እያ። ሜቢ ኣፋውስ ክትፍትን ትኽእል እያ። እቲ ምስ ሓኪማ ተዛሪባ እቲ ቃንዛ ተራእዩ፣ እንታይ እቲ ሽግሩ ተራእዩ ክሕብርዋ ይኽእሉ እዮም። ሓንሳእ እንድሕር ብጣዕሚ ገጂፉ እቲ ፋይብሮይድ ነቲ ዩሬተር ካብ ኩሊት ናብ ጥሕኛ ዝኸይድ እቲ ቱቦ ንዕኡ ከሸግሮ ክዓጾ ክእል እዩ። ሕጂ ከምኡታት እንድሕር ነገራት እንድሕር ኣሎ ኮምፕሊኬሽን ክገብርዎ ይኽእሉ እዮም በዚ ግዜ እዚ። ግን እሱ ምስ ሓኪማ ክትዛረብ ኣለዋ። እንታይ እቲ ሽግር፣ ምጽናሕ ክጸንሕ ዶ ይሓይሽ፣ ቀልጢፉ ክግበር ዶ ይሓይሽ፣ እሱ ምስ ሓኪማ ክትዛረበሉ ኣለዋ። ኣራይ፣ ጽቡቕ ዶክተር ኣድያም፣ ኣብ ዳርጋ ምውዳእና ኢና ንበጽሕ ዘለና እሞ ቅድሚ ምውዳእና ኣብ መወዳእታ ትብልዮ ለበዋ ሓበሬታ እንታይ ኣሎ? በቃ እዚ ብጣዕሚ ዘጭንቕ ግዜ እዩ። ግን እቲ ጽቡቕ ነገር ዝበዝሐ ሰብ እስካዕ ክንድዚ ኣይሓምምን እዩ ዘሎ። ንርእስና ምክንኻን እዩ ከይሕዘና። ልዕሊኡ ከዓ ሕጂ ስለ ብገዛኹም ኮፍ በሉ ስለ ዝተባህለ ዝከኣለና ሲ ከመይ ጌርና ኢና ምስ ደቅና ምስ ቤተሰብና ብጽቡቕ ክነሕልፎ ከይተጨነቕና ክንፍትን ሲ ክንክእል ኣሎና። ብልዕሊኡ ከዓ እዚ ቴሌቪዥን ብጣዕሚ ብዙሕ በብግዜኡ እንድሕር ርኢናዮ ከዓ ከጨንቐና ስለ ዝኽእል ቁሩብ ምስማዕ እንታይ ከም ዝኸውን ዘሎ፣ እንታይ እዩ ሓድሽ ነገር ጽቡቕ እዩ፣ ደሓን እዩ። ግን በብተደጋጋሚ እንድሕር ርኢናዮ ግን እቲ ከጨንቐና ይኽእል እዩ። ስለዚ ምስ ደቅና ኣጥቢና ንዑ ሙዚቃ ጌርና ወይ ከዓ ብምፅዋት ብደገ ክንፍትን ሲ ምንባብ እንድሕር ጌርናስ ቁሩብ ክንዓርፍም ዘግ ክብል ጭንቀትና ይኽእል ይመስለኒ። በቃ እሱ እየ ክብል ዝደሊ። ሕራይ፣ የቐንየልና፣ የቐንየልና ዶክተር ኣድያም፣ የቐንየልና ዶክተር ሃና። ሰማዕትና፣ መቸም ከምቲ መጀመርታ ዝበልክዎ እዚ ለበዳ ሕማም ኮሮና ቫይረስ ኣብ ሕብረተሰብና ይውሓድ ይብዛሕ ብዘየገድስ ተራእዩን ይረአን ኣሎ። እሞ ነዚታት ምእንታን ብዝያዳ ከዓ ከምዝኣ ከረድኡና እሞ ከዓሲ ከመይ ኢሉ የጥቅዖም ከም ዘሎን ከመይ ኢሉ ከም ዘጥቅዖን ከመይ ኢሎም የጥቅዖም ከም ዘሎን ንምግላጽ ንጽባሕ በዚ ለበዳ እዚ ዝተጠቕዑ ኣሕዋትን ኣሓትን ንኽመፁ ፍቓዶም ስለ ዝኾነ ጽባሕ ልክዕ ከምዛ ናይ ሎም መዓልቲ ሰዓት 4፣ ሰዓት 7 ኢስተርን ስታንዳርድ ታይም ነዞም ኣጋይሽ ዓዲምናዮም ኣለና እሞ ዕድመና ኣኽቢርኩም ንኽትመፁ ነማሕፅን። ሓንቲ ኣብ መወዳእታ ለበዋ ክብላ ዝደሊ ግን ነዞም ኩሎም ተጠቂዖም ዘለዉ እውን ከዓ ብሕጂ ዝጥቅዑ ብዙሕ ሓገዝ ከድሊ እዩ። እዚ ንነብሮ ዘለና ኩነታት ሲ ቀሊል ኣይኮነን። ከምቲ ቅድሚ ሕጂ ብቐዳማይ ዝበልዎ ሓደ ኣቦና ኣብዚ ቴሌፎን ኣብ ስራሕ ዝነበሩ እሞ ካብ ኢዶም ናብ ኣፎም ዘለዉ ዝነብሩ ኣብዚ ይኹን ዋላ ኣብ ዓዲ ሒደት ኣይኮኑን። እሞ ሓደራ ንኹልና ከም ባህልና እቲ ምትሕግጋዝ መመሊስና ክነበርትዖን እቶም ክንሕግዝ ንኽእል ንዕኡታት ነቲ ሓገዝና ክነበርትዕ ለበዋ የቕርብ። ብዝተረፈ የቐንየልና። ሰላም ቀንዩ። ስጋዕ ጽባሕ ከምዛ እዋን ስጋዕ ንራኸብ። ሰላም ሕደሩ።